ዳዊት ተወልደ። ተኽሊት ኣብርሃም፣ ሰላም፣ ሰላም፣ ሰላም። ዳዊታ። ሚል ኦይል። ዳዊታ፣ thank you, thank you, thank you። ኣሕቢሩ፣ ኣሕቢሩ፣ ኣሕቢሩ። ሃይለ ፍረ፣ ሓለንጊ ሰውራ ህግደፍ፣ መብራት ሃይለ፣ ንኺድ፣ ንኺድ። ሳምሶም፣ ማማ ዛህራ ዓሊ። ንግስቲ ኣስመላሽ። ኣቤት ታቦት። ማይላ ኤላ ክብሩ። ቻው ቻው። ሰላም ሰላም ሓቢቢ። ቤላ ገብሩ፣ ጎይቶም ሃብተ። ምስግና ወዲ ሓየት፣ ሓምዲላህ ብሰላማ። ዌልካም። ዳዊታ። መሓመድ ረሺድ፣ ወላ እንታይ እያ፣ ዓረብ ቁሩብ እንድያ፣ ገለ ኮይና። መሓመድ ረሺድ፣ ኣልረሺድ፣ ኣልረሺድ፣ መምክን ትኸውን፣ ትመሳሰል እያ። ዮናታን መንግስታብ። ገሬ ኪዳነ፣ ጎይቶም ሃብተ። ብርሂን። ልዋም በየነ። ሕራይ፣ ሰላም ሰላም ተኸታተልቲ መደብና፣ መደብ ዘቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ኩልኹም ደቂ ሓደ ስድራ ሰላም፣ ከመይ ውዒልኩም፣ ከመይ ኣምሲኹም? እምበኣር ናይ ሎሚ ምሸት መደብና ከምዚ ፖስት ጌርናዮ ዘለና ናይ ሎሚ ምሸት ዛዕባና ክኸውን እዩ። ኣብዚ ኣተኲርኩም ሃይ ክትብሉኒ ትደልዩ መብርሂ ክትህቡና። ስለዚ እቲ ቀዳምነት ንዓኹም ዕድል ክበኩም። ምናልባት እቶም ዘይንበበልኩም ናይ ሎሚ ምሸት ኣርእስትና ሓሶት፣ ናይ ሎሚ ምሸት ኣርእስትና ክደግመልኩም እየ። ሓሶት እንተበዝሐ ንሰማይ ጸሊም ሕብሪ ክለኽዮ ኣይክእልን እዩ። ሓሶት እንተበዝሐ፣ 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 እንተበዝሐ ንሰማይ ግን ሕብሪ ክለኽዮ ኣይክእልን እዩ። ኣብዛ ርእስና ኣተኲርኩም መብርሂ ክትህቡና ወይ ብስፍሕ ዝበለ ክትገልጽዎ ትደልዩ ከኣ ወልካም፣ ከምቲ ልሙድ ኣብቲ ኢንባክስ ሃይ በሉኒ ኢኹም። ሰናይ ምክትታል ክገብረልና እናተመነኹ፣ ዮሃና ግን ንኹልኹም፣ ምናልባት መዓልቱ ስለ ዘይኣኸለ ኢና፣ ዮሃና ንኹልኹም ህዝቢ ኤሪትራ፣ ወርሒ ጉንበት፣ ወርሒ ዓወት፣ ወርሒ ብርሃን ናጽነት እንድዩ። ድርብ ናጽነት ከኣ ኮይንልና ኣሎ። ድርብ ሓጎስ ከኣ ኮይንልና ኣሎ። ምኽንያቱ እቶም 39 ናትና ሕሙማት ንዓና እንታይ እዮም? 33 ሚልዮን እዮም ንዓና ንህዝቢ ኤሪትራ። እዚኦም ስድራ ቤት ብሰላም ተጋላጊሎም፣ ካብቲ ዝነበርዎ ሕማም ተላቒቖም፣ ብሰላም ናብ ስድራ ቤቶም ተጸንቢሮም። መን ከምዚ ህዝቢ፣ መን ከምዚ መንግስቲ፣ መን ከምዞም ሓካይም እዚኦም፣ መንከ ከም ኤሪትራ፣ መንከ ከም ጎብለል ኤሪትራ እሞ ድርብ ሓጎስ፣ ድርብ ናጽነት እዩ እሞ ዮሃና ንህዝቢ ኤሪትራ ኣብ ሙሉእ ዓለም ዘለኹም። ስለዚ በዛ ኣጋጣሚ ኣብዛ ኣርእስትና ኣተኲርኩም ግን ወልካም ሓሳብኩም ክትገልጹልና ወይ ኣስተምህሮኩም ክትቡና ብኽብሪ ንዕድም። ስለዚ ስጋብ ሃይ ትብሉኒ ሓንቲ ሙዚቃ ከጋብዘኩም እየ። እቶም ሕጂ ትኣትዉ ዘለኹም በዓል ወልዳት፣ በዓል ትርሓስ ኩላኹም ሰላም፣ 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 ሰላም ንብለኩም። እምበኣር ኣብኡ ኣተኩር ኣቢልና እንድሕር ኮይንና፣ ስለዚ ስጋብ ሃይ ትብሉኒ ገለ ሙዚቃ ከጋብዘኩም ኣለኒ ማለት እዩ። ኦኬ። ኦኬ። ንቐጽል፣ ንቐጽል፣ ንቐጽል። ካብ ሙዚቃ ሲ ገለ ሕጽር ዝበለ ትምህርትታት ዝህሉ ኸውን ኣብዚ። ኦኬ። ኦኬ። ሕራይ ድሓን፣ እዚኣ ክገብረልኩም እየ። ደበናለ መዳፈ ጊመት ቀይም ምን በሐረ ሰለስ ከለት እሰመ ለኖለ እንደ ቀየረ ብሶቶም ጋን ሐወሰ ለቀየ ዐንቀረ ድገረት ዳለ ወድርዕት እበ ድመረ ምን ደብጠወ እመድፈዕ ረሰዕ ጨከረ ወልስሐቀ ሐልፈ ወውላድ ዐመል አዝሀረ ሰኖታት ሓፋሽ፣ ኢበደ ሓፋሽ። ዘማች እሊ በደን። ተእሪክ እምበ ወናቅፋ በሐር አልምሒጥ ገብእ ክል ሓወለ ኢፈግረ ዐደ ሐቀ ደምሰሰ ዐውት እምበ ወነስረ። ተእሪክ ናቅፋ ውላድ ፍራስ ብነደሙ ትበርዐ ድርግር ኢከህሎ ፍክርከ ሸዐብከ ዘማተ አጅበረተ ገለ ምደሌከ መዐሳክርከ ሸባባት እብ ከላሽን ካፈለተ ሰረ እሲር ገብአ ሰረ ሐረ። ደንደን ሰላም ዐሌከ ፈታይ ከፎ ልትቀወ ዔጣት ሰውረት ገብአ ከእማነቱ ኢከርእ እለ ምንደ ተሐልፈነ ተእሪክ ብከ ወፍሪ ግንሻርክ መጠነ ወብዕንታነ ግንሊ። ደንደን ከበር ሐባነ ገለ ደርጊ ምርኤከ ደርጊ ናቅፋ ለሐደ ደም ሸባብነ ሰርጌከ ፋሉ ልከ አንደደ መካርምቱ ምርኤከ። አነ ምኢዳ ወለት እዴ ካሚ ኢትትዓንቅ ለጦት ህቢት ሰርጌ ምነ ቤተ ከደን ተሐደ ምስለ ውላድ ህጁም ተእቴ። እለ አማን ለውቅር ቃዋ ዲቡ ባሰራ መረት ከብድ ረክበዩ ሳራ እሎም ወአዳራ ቃሊ ጣባ ምን ምድር ስንጦ ልቡ አክራራ። ወእንሶም ቃትል ወእንሶም ጀልብ ወአብያቶም ለእነድድከ ምን እርድ ትእርድ ነፍሶም እነዐለው እግል የትሓሮቦ ስላሕ ይዐለ እግሎም እምር ይዐለ እግሎም ኤረትርየ ህቱ ለለአበድየ ዐለ ለኢትትወሰፍ ወኢተትዐደ። ኤረትርየ ኖሰ አምረት ምን ገብእ ሕቁቃ ዲብ አምሐራ ተህዴ። አመ ዲበ ኤረትርየ ለለአውደ እክል እለ እሉ ሕነ ዲቡ ይአወድናና። ሰብእነ እቡ ባዲቱ ልብሉነ ዐለው አብዕቦታትነ ወአቦታትነ ወማልነ ድሙር። ወአራይና ፋግር። እለ ሕና ሉሉ እንሳምዓና ምን አብዕቦታትና ከአምሐራይ ለወደቶ ኤረትርያ አምሐራይ ለወደቶ ለቡ ጥልያኒቱ ለልሐርበ ዐለ ዐስከር እት እንተ ክምለ ልቶ እርስ ሀላ ሕረበ ልብሎ ወለአትሐርቦ። ኖስክን ፈሀመ ወተዐለመ ወምስንዮ ወዳያ ሕድ ፍታያ ወሕድ ቀረባ ወሕድ ጠሳሳ ወሕድ ረሐማ። ለሻቃ እኩይ ኢኮን ወድራሰት እኩይት ኢኮን። መርሐለተ ምን ተሐምቀ ስምክን ተአፋግረ ወጀዋብክን ትትከበተ ወምን ተሐይሰ አምዕል ተውዕላ ቡ። ሐራይ። ማማ ሰውራ ወይ ከዓ ማማ ዘይነብ ጓል ያስን እያ ገለ ክትብለና ጸኒሓ። እቲ ክትብለና ዝጸንሐት ከዓ ተጻሒፉ ዘይውዳእ ታሪኽ እዩ፣ ፍቕሪ እዩ። ዝኾነ ደቃ ስለ ዝኾንና ግን እናተሓበና ኢና ንነብር። ኦኬ። ሓራይ ሃይ ዝበልኩም ኣብዚ ተትህልዉ ጽቡቕ ነይሩ። ምናልባት እቲ ርእስቲ ብዛዕባ ምንታይ ከም ዝኾነ ፍሉጥ እንዲ። ሓሶት መን ሓሳዊ እንተልኩም ሰይጣን ዓጋመን እዩ። እንታይ ኮንኩም እዮም ትጭነቑ? ኣብዚ ኣተኪርኩም ተትህቡኒ ዕድል ጽቡቕ ነይሩ። ኣነ ደድሕሪኹም ቻርጅ ምገበርኩ። ሕራይ እምበኣር ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ። ሓሶት፣ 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 ሓሶት እንተበዝሐ፣ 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 ንሰማይ ሕብሪ ክለካ ኣይክእልን እዩ። ኣብ ዓለም ሓሳዊ ሰይጣን፣ ንሰይጣን ብዓመት 2 ዓመት ዝዓብዮ ከዓ ትግራዋይ። ሎሚ መልእኽትና ናብ ህዝቢ ትግራይ፣ ናብ ዲጂታል ናይ ወያነን ናብ ወያነ መራሕቲ ወያነን እዩ ኣርእስትና ክኸውን ማለት እዩ። ዲጂታል ማሕበር ለማኖ ትግራይ እንታይ ማለት እዩ? ስራሕ ናይ ማሕበር ለማኖ ትግራይ ዲጂታል እንታይ እዩ? በቶም ዲጂታላውያን ክንጅምር እንድሕር ኮይንና፣ ዲጂታል ማሕበር ወያነ ንህዝቢ ትግራይ ድዩ ዝጠቅም? ንመሪሕነት ትግራይ ድዩ ዝጠቅም? ወይስ ንጎረባብቲ ድዩ ዝጠቅም? ወይ ንዕኦምስ ድዩ ዝጠቅም? እንታይ እዩ ኣበርክቶ ናይዚአን ኩለን ዲጂታል ማሕበር ለማኖ ትግራይ? እንታይ እዩ ስርሐን እንድሕር ኢልና፣ ኩሉ ግዜ እንታይ እዩ? ሓሶት። ሓሶት ኣብ ዓለም ቀዳማይ ዝጥቀሙሉ ዲጂታል ወያነ እዩ። ንሓንቲ ጤል፣ ጤል እያ እንተይልካ፣ ዋላ እንተትነፍር ንሓንቲ ኣባ ጉንባሕ ንበላ ዛግራ ጤል እያ ኣብ ትግራይ። ኩሎም ማሕበር ለማኖ ትግራይ ወይ ዲጂታል ወያነ ከዓ ኩሎም ንሓሶት ዝተዋፈሩ፣ ብዘይካ ሓሶት ክንድዛ ፍረ ጫፍ ናይዛ ፒሮ እዚኣ ኣበርክቶ ንህዝቢ ትግራይ፣ ጥቕሚ ንህዝቢ ትግራይ ወይ ከዓ ንዕኦም እውን ኣይኮኑን እዮም። ካብ ሓሶት ዝድረር ሰብ የለን። ምናልባት ንግዚኡ እዞም ዲጂታል ወያነ ዝበሃሉ ቁሩብ ቁራቦ ደሞዞም ካብ መራሕቲ ናይ ወያነ እዮም ዝወስዱ። ሎማዓንቲ ሓስሞ ብዛዕባ እንተሓሲኻ ድራር ከድርረካ እየ፣ ምሳሕ ከምስሓካ እየ፣ ስሩጤል ትሕረድ ኣላ ኣብ ገዛና ምሳና ክትበልዕ ኢኻ እዩ እቲ ናይ ወያነ ማለት እዩ። እዚኦም ዲጂታል ወያነ ንብሎም ግን ንህዝቢ ትግራይ ከ ይጠቕምዎ ድዮም? ንህዝቢ ትግራይ ከ እንታይ ኣገዳስነት ኣለዎም? ጸገም ናይ ህዝቢ ትግራይ ከ ገልጹ ድዮም? ዘለዎም ሽግር ኣብ ትግራይ ከ ብሓፈሽኡ ነቲ ህዝቢ ዝጠቅምሲ ሓበራዊ ዝኾነ ህይወትሲ ኣለዎም ድዩ? ምኽንያቱ እንተዝህልዎም ንህዝቢ ትግራይ ምጠቐሙ። እንተዝህልዎም ንወላ ንዝኾነ ይኹን ኣብ ሓቂ ዝተመርኮሰ እንተኾይኑ ንህዝቢ ዝጠቅም። እዚ ዲጂታል ወያነ ማለት ግን ብሓሶት ጌርካ ስልጣን፣ ዕድመ ስልጣን ናይ ወያነ ምንዋሕ እዩ። ብሓሶት ጌርካ ክልተ ወደባት ዘለዋ ባሕሪ ምውናን፣ ብሓሶት ጌርካ ዓርበ ረቡዕ ዘሎ በለስ ናይ ትግራይ ግዝኣት ምግባር፣ ብሓሶት ጌርካ ንመንግስቲ ኤርትራ ምቕንጻል፣ ብሓሶት ጌርካ ንህዝቢ ኤርትራ ፋሕፋሕ ምባል፣ ብሓሶት ጌርካ ኩሉ ኣብ ዓለም ዘሎ መሳረርያ ወይ ከዓ መሳርሒ ወይ ከቢድ ብረት ንበሎ ኣፅዋር ናይ ዲጂታል ወያነ ናይ ትግራይ ኩሉ ሓሶት እዩ። ሓሶት ግን እንተበዝሐ፣ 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 እንተበዝሐስ፣ ንሰማይ ሕብሪ ወይ ጸሊም ክለኪ ይክእል እዩ። ምናልባት ነዞም ዲጂታል ናይ ወያነ ኣነ መልእኽቲ ከመሓላልፈሎም ብናትና ሓደ እዚ ኣክቲቪስት ወይ ከዓ ዲጂታል ናይ ወያነ ዘለዉ ልኡኻት ናይዞም ጸላእቲ ናይ ህዝቢ ትግራይ ዝኾኑ መራሕቲ ወያነ። ህዝቢ ትግራይ መን እዩ ጸላኢ እዩ እንድሕር ኢልኩም፣ ኣምሓራ ጸላኢ ይብሉ፣ ኦሮሞ ጸላኢ ይብሉ፣ ሱዳን ጸላኢ ይብሉ፣ ኤሪትራ ጸላኢ ይብሉ፣ ኣብ ሶማል ጸላኢ ይብሉ። ቀዳማይ ንህዝቢ ትግራይ ጸላኢ መራሕቲ ወያነ እዩ። ካብ ዝዓበዩ ክሳብ ዝነኣሱ ንህዝቢ ትግራይ ከም ህዝቢ ክባታተን፣ ንህዝቢ ትግራይ ኣብዛ ዘለዋ ኢትዮጵያ ንኸይነብር ቀዳማይ ጸላኢን ቀታልን ሓራድን እዚ ጉጅለ ወያነ ዝበሃል ወይ ከዓ መሪሕነት ወያነ ማለት እዩ። እዞም መሪሕነት ወያነ ሓደ ቀዳማይ ንህዝቢ ትግራይ ዝቐተልዎ እንድሕር ሪኢኹም፣ ንሶም ደቆም ደቂ ደቆም ኣብ ዝብጻሕ ከብጽሑ፣ ዘይተኣደነ ቢልዮናት ዶላራት ክግብቱ፣ ቅድም ንህዝቢ ትግራይ እንታይ ገይሮሞ? ግዳይ ገይሮሞ። ብመሪሕነት ናይ ህዝቢ ትግራይ ኦሮሞ ይሕረድ። ብመሪሕነት ናይ ህዝቢ ትግራይ ኣምሓራ ይሕረድ። ብመሪሕነት ናይ ህዝቢ ትግራይ መሬት ኦሮሞ ይዝመት። ብመሪሕነት ናይ ህዝቢ ትግራይ መሬት ኣምሓራ ይዝመት። ብመሪሕነት ናይ ህዝቢ ትግራይ መሬት ኤርትራ ይዝመት፣ ወይ ንብረት ህዝቢ ኤርትራ ይዝመት፣ ህዝቢ ኤርትራ ኸዓ ይስጎግ። እዚ መሪሕነት ናይ ትግራይ ዝተፃወቶ ሓደ ኣንጻር ህዝቢ ትግራይ እዩ። ትግራዋይ መን እዩ ጸላኢኻ እንተኢልካዮ፣ ሻዕብያ ክብለካ ክእል እዩ፣ ኣምሓራይ ክብለካ ክእል እዩ። እቲ ድደንቆረ ትግራዋይ ርእሲ ዘይብሉ ብእግሩ ዝተወልደ እዩ። ጸላኢ ህዝቢ ትግራይ ብጀካ መሪሕነት ትግራይ ካልእ ጸላኢ የብሉን ትግራይ። ህዝቢ ትግራይ ከም ኢትዮጵያ ኣብ ለምለም ኢትዮጵያ ሓራ ኮይኑ ክነብር መን ኢኻ ዝብሎ ኣይነበረን። መን ኢኻ ዝብሎ እውን ኣይመሃለዎን ኣይክህሉን ኢኻ። ኣነ ኢትዮጵያዊ ኤርትራዊ እንድሕር ኮይነ ኣብ ኤሪትራ ንዓይ መን ኢኻ ዝብለኒ፣ ወዲ ቦጋሽ ባርካ ኢኻ፣ ወዲ ዞባ ደቡብ ኢኻ፣ ወዲ ዞባ ዓንሰባ ኢኻ ዝብለኒ የብለይ። ንህዝቢ ትግራይ ዝነጸሎ ካብ ህዝቢ ኣምሓራ ሓዉ ማለት እዩ። ካብ ህዝቢ ኦሮሞ ሓዉ ቀዳማይ ጸላኢ ዝነጸሎ ዓንቀጽ 39። ንሕና ንስረቕ፣ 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 ንሕና ንዝመት፣ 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 ንቕተል፣ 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 ምስ ህዝቢ ትግራይ ነባእሶ፣ ህዝብና ሒዝና ኸዓ ዓባይ ትግራይ ዘለዋ ክልተ ወደባት ዘለዋ ኤርትራ ክንውንን። እዚ ቀዳማይ ንህዝቢ ትግራይ ዘተዓሻሸዎም እዩ። እዚ ቀዳማይ ጸላኢ ህዝቢ ትግራይ ኣምሓራ ዝመስሎ ሰብ እንተሎ ብእግሩ ዝተወልደ ትግራዋይ፣ ልቢ ዘይብሉ፣ ኣእምሮ ዘይብሉ፣ ዘይበሰለ ኣጉል ማለት እዩ። ዋላ ምሁር ይኹን ኣይኩን ጸላኢ ህዝቢ ትግራይ መሪሕነት ህዝቢ ትግራይ ወይ ወያነ ወይ ወያነ ማለት እዩ። ካብ መለስ ጀሚርካ ህዝቢ ትግራይ ከም ህዝቢ ትግራይ ተቓሊሱ ክመጽእ ከሎ ነቶም ዝተቓለሱ ኣብቲ ሜድያ መዝገብ ከይሓዙ፣ ናይ ሰማእታት ከይደበሱ፣ ናይ ሰማእታት ከይነገሩ ንህዝቢ ትግራይ ከም ሃመማ እዮም ተጠቒሞምሉ መሪሕነት ዓድዋ። ንህዝቢ ትግራይ ከም ሃመማ ተጠቒሞምሉ ብዋጋ ከፊሎም እዮም። ህዝቢ ትግራይ ኣደ ትግራይ ግን ከቢራ ኣይትፈልጥን እያ። ኣደ ስዉእ ኢላ ከቢራ ኣይትፈልጥን እያ። ኣደ ስዉእ ዝብኢ በልዓ፣ ኣደ ስዉእ ብጥሜት ትመውት፣ ኣደ ስዉእ ማይ ጽምኢ ብዕርቃን ብቁማል ትመውት። ወዲ ስዉእ ኣበይ ኣለኻ ይበሃል፣ ወዲ ጅግና ኣበይ ኣለኻ ኣይበሃልን እዩ። የለን። ምኽንያቱ እቶም ጀጋኑ ኩሎም ዝሓለፉ ሓሊፎም እዮም። ስዉእ ዘይብሉ ናይ ቻይና ሓወልቲ ተኺሉ ናይ ሰማእታት ሓወልቲ ይብል። ንህዝቢ ትግራይ ኣብ ዓለም እቲ ዝደንቆረ ህዝቢ ትግራይ ምዃኑ ዝፈለጠ መሪሕነት ትግራይ ተቓዳዲሙ ተቓዳዲሙ ንህዝቢ እዩ ቀቲሉ፣ ንህዝቢ እዩ ረሺኑ። ከመይ ክንብል እንድሕር ደሊኹም፣ እቶም ንህዝቢ ትግራይ ዝተቓለሱ ሰማእታት ከም ሰማእታት ኣይጸውዖምን። ለይመጹ ከም ልመቱ ሕሰብዎም ኢሉ። ኣበይ ኣለ ዓስከሬኖም ኣይፈልጡን፣ ኣበይ ወዲቖም ኣይፈልጡን፣ መን እዮም ስንኩላን ኣይፈልጡን። እዚ ከይኣክል ነቶም ንህዝቢ ትግራይ ዝሓልዩሉ ጀጋኑ ደምን ዓጽምን ዝኸፈሉሉ ቅድም ቀዳድም እቱ ምስ በለ ምርሻን ጀሚሩ። ብህዝቢ ወያነ፣ ብስርዓት ወያነ መለስ ዝተረሸነ ቀዳማይ ሓየሎም ኣርኣያ፣ ካልኣይ ካብዞም ስነ ጥበባውያን እያሱ በርሀ፣ ሳልሳይ ካብቶም ስነ ጥበባውያን ኪሮስ ኣለማዮ፣ ቀዳማይ ብመለስ ዝተረሸኑ ወይ ብስርዓት ዓድዋ ዝተረሸኑ እዮም እዚኦም። በዓል ክንፈ ብመሪሕነት ዓድዋ ዝተረሸኑ እዮም እዚኦም። መንቋሕቋሕታ ዘለዎ ንህዝቢ ትግራይ ረብሓ ፈሊጡ ኢትዮጵያዊ ምዃኑ ኣሚኑ ሰላም ከስፍን ዝሓሰበ ቅድም እዚ ክቕንጸል ኣሎ። ምኽንያቱ እዚ ጉጅለ ናይ ዓድዋ ኩሉ ግዜ ንህዝቢ ትግራይ ዝውክል መስሎም እዩ። ምኽንያቱ እቶም ቁንጮ ዘይሓስቡ ወይ ከዓ ብሰንኪ መግዛእቲ ናይ ትግራይ ዘይተምሃረ ትግራዋይ ይበዝሕ። ብሰንኪ መግዛእቲ ናይ ትግራይ ዘይተምሃረ ትግራዋይ፣ ብሰንኪ መግዛእቲ ናይ ትግራይ ጽሩይ ማይ ዘይሰቲ ትግራዋይ ትደ፣ ብሰንኪ መግዛእቲ ናይ ትግራይ ሕክምና ዘይትፈልጥ ትግራዋይ ትደ፣ ብሰንኪ መግዛእቲ ናይ ትግራይ ካብ ኩሉ ማሕበራዊ ፍትሒ ተሓሪምዋ ዘሎ ትግራዋይ ትደ። እዚ ጸላኢ ናይ ትግራይ ሕጂ እንታይ ይገብር? ብሓሶት ስልጣኑ ከንውሕ፣ ብሓሶት ከዓ ኣብቲ ጎረባብቲ ዘሎ ኣህዛብ ነንሕድሕዲአን ኣባሊዑ ዕደ ስልጣኑ ከስፋሕፍሕ ዳሓሰበ። ሓደ ጃንዳ ወያነ ዓቕሙ ኣይፈልጥን እዩ። ተመክሮ ናይ ፖለቲካ የብሉን። ተመክሮ ናይ ስርቂ እውን የብሉን። እንተትርእይዎ ሓደ ጀነራል ኣብርሃ ዶ ዋላ ገለ ዝበልዎ ክንዲ ናይ 3000 ዝኸውን መሬት ኣብ ኣምሓራ ዘሚቱ ናይ ኦሮሞ ኣብ ኣዲስ ኣበባ ዘይተኣደነ ክንዲ ምንታይ እሞ ክብለኩም እየ፣ ናይ 3000 ገዛውቲ ኣስሪሑ ምስ መሐንበሲኡ፣ ምስ ገሊኡ፣ ምስ መጻወቲኡ፣ ምስ ኩዕሶ ሜዱ። ስርቂ ትግራዋይ ኣይክእሉን። ዋላ ንስርቂ ኣይተዓደሉን። ፋብሪካ ሰሪቖም፣ ነፋሪት ብውልቂ ሰሪቖም፣ መራኽብ ብውልቂ ሰሪቖም፣ ዋላ ነቲ ስርቂ እውን ኣይከኣልዎን ተጋሩ። መሪሕነት ትግራይ እቲ ዝደንቆረ ኣብ ዓለም ኣሎ እንተልኩም ከም መሪሕነት ናይ ዓድዋ የለን። እቲ ድንቁርና ግን እንታይ እዮም ቀቲሎም? ቅድም ድሕርካ ንህዝቦም እዮም ቅድም ኣደንቂሮም። ንህዝቢ ትግራይ ከም ዘየተንፍስ፣ ከም ዘይሓስብ፣ ቁሩብ ኣልዕል ዘበለ ርእሱ ባንዳ ተባሂሉ ይርሸን፣ ባንዳ ተባሂሉ ይቕተል፣ ባንዳ ተባሂሉ ኣጣሉ ዝመት፣ ባንዳ ተባሂሉ ደረውህቱ ዝመት፣ ባንዳ ተባሂሉ መለኽለኽ ናይ ስዋት ዝመት። እዚ ዓይኒ መንቋቋሕታ ዘለዎ ትግራዋይ እዩ። ብፍላይ እንድርታን ከባቢኣን፣ እዚ ኩሉ ወሎን ከባብን ማለት እዩ። እዚ ህዝቢ ትግራይ ግን እንታይ ተጠቃሚ ካብዚ እንድሕርኩምኒ? ካብቲ ኣምሓራ ዝዘመትዎ መሬት ኣርማጭሆ ጸገዴ ህዝቢ ትግራይ ኣይጥቀምን እዩ። ኣደዳ ሞትን ማሕረድትን ክኸውን እንተዘይኮይኑ ካብኡ ዝጥቀም የለን። ንግዚኡ ተጠቐሙ ኸውን፣ ንሓዋሩ ግን ደይ ርስትኻ ኣይርስትኻን እዩ። ርስቲ ደቦኻ ዓደቦኻ፣ ኢትዮጵያዊ ምዃንካ እንተተኣምን ነርካ ምስ ኣሕዋትካ ምነበርካ። ኣነ ትግራዋይ እየ፣ ትግራዋይ ልብል መንነት እኒአኒ፣ ትግራዋይ ልብል መንግስቲ እኒአኒ፣ መን እዩ ዝጥንቅፈኒ፣ ኣብ ኢትዮጵያ ዝሓየለ እኒአኒ፣ ኣምሓራይ ዳ ኣድጊ እንዲኻ፣ ኦሮሞ ዳ ኣሻንቅላ እንዲኻ፣ ከምዚ እንዳበለ ነቶም ዓሸሹ ተጋሩ ኣስኪሩ፣ ኩሎም ዝተሓርዱ ኦሮሞን ኣምሓራን ትግርኛ ዝዛረብ ትግራዋይ ኣብ ኢትዮጵያ ክነብር ዝሓረሞ እንተሎ ስርዓት ትግራይ እዩ። እዚ ስርዓት ትግራይ ከዓ ብሓሶት ከምቲ ባዕሎም ዝብሎ ብሕሾት ለይለመዐ ለሚዑ፣ ብሕሾት ሕክምና ለየለ ኣሎ እናበሉ፣ ብሕሾት ለይተገብረ የለን፣ ብሕሾት ስጋ ሕጂ ክንመርሕ ጸኒሕና። ሕዚ ስሩቅ ሬታ ክንሓትት እኒአና። ናብ ስልጣን ክመፁ ስለ ዝደለዩ ብሕሶት ስጋብ ሕጂ 28 ዓመት ንህዝቢ ትግራይ ቀዳማይ ቀታሊኡ ህዝቢ መሪሕነት ዓድዋ እዩ። እዞም መሪሕነት ዓድዋ በቲ ዝሰረቕዎ ገንዘብ ባጀት መከላኸሊ ስብሓት ነጋ ናይ ገዛ ርእሱ ዲጂታል ኣለዎ። ደብረፅዮን ዝቆራይ ኢድ ዝረኣኹሞ ዝመሽመሸ ሓንጎሉ ናቱ ዲጂታል ኣለዎ። ኩሎም እቶም ናይቲ ዓድዋ ዝበሃል ነናቶም ዲጂታል ኣለዎ። ስብሓት ነጋ ናቱ ዲጂታል ኣለዎ። ናቱ ትርጅማን ኣለዎ። ምስ ዓረብ ክምንዝር ከሎ፣ ክሰርቕ ከሎ ኣበይ ፀሃየ ናቱ ትርጅማን ኣለዎ። ፀሃየ ሰለስተ ኣርባዕተ ሰበይቲ እየን ዘለዎ። ኣነ ብኣካል እየ ዝፈልጠን። ገለ ኣሜሪካ ኣላ ሸውዓተ ሸሞንተ ሒዛ ድኽደት፣ ሓንቲ ኣሪጋ ትደርበያ፣ ካልእ ኻ ጓል 20 30 ኣላቶ። ነዚ ኩሉ 7 ሚልዮን ዶላር ሽኮር ተሰሪቑ ኣብ ዓዲ ኣምሓራ፣ ኣብ ኣዲስ ኣበባ። መን እዩ ተሓታቲ ነዚ? ህዝቢ ትግራይ ዝሕተተሉ፣ ስርዓት ትግራይ ኣይኮነን። በዚ ዝሕተቱ መሊሶም ኣብቲ መቐለ ወይ ኣብ ዓድዋ ወሽቦም ኣዮኻና ይናብሉ። እቲ ድደንቆረ ትግራዋይ እዩ። ንዝቐተለካ ኣጆኻ ትብሎ ዲኻ? ንዘደንቆረካ ኣጆኻ ዲኻ ትብሎ ዲኻ? ንሰሪቑ ምስ ሓውኻ ዘበኣሰካ ኣጆኻ ትብሎ ዲኻ? መንነትካ ሕዲጎ ካልእ መንነት ክበካ ኢሉ ድዕሸወካ ኣጆኻ ትብሎ ዲኻ? እቲ ዝደንቆረ ህዝቢ ትግራይ ከዓ ነዚ ኣዮኻና ይናብሎ ማለት እዩ። ኣየኖት እዮም ዘተዓሻሽዎም? እዞም ዲጂታል ናይ ሓሶት ፕሮፓጋንዳ ዝነዝሑ። ጽምብላሊዕ ድብሉ ምስል ኣቦታትና። ጽምብላሊዕ ሲ መዓኮራ ዘይኮነ ደነት ሲ ምድሪ ኸደነት። ትግራዋይ ሲ ሰብ ኮይኑ፣ መምህር ኮይኑ፣ ወይ ከዓ ጋዜጠኛ ኮይኑስ ንህዝቢ ትግራይ ክምህር ኣብ ማስ ሜድያ ምስ ወፀ ኣይትቐብፁን። ትግራዋይ ሲ ሰብ ኮይኑ፣ ትግራዋይ ቃታ ምስሓብ ዘይፈልጥ ባዕልና ዝመሃርናዮ፣ ስረ ዘይብሉ፣ መሪሕነት ዘይፈልጥ፣ ዕጥቂ ዘይፈልጥ፣ ታዕሊም ዘይፈልጥ፣ ያኢ ሰማይ ዝሃገርኩም ንህዝቢ ኤርትራ ገዚኡ ዓባይ ትግራይ ክምስርት እቲ ቀዳማይ ንሱ ካብ ሕሉፉ ዘይመሃር ትግራዋይ እዩ። ትግራዋይ ብዘይካ ጋቢ ተኸዲንካ ብስም ሃይማኖት ምሽቃጥ ተዘይኮይኑ ሃይማኖት ከማን ኣብ ትግርኛ፣ ኣብ ትግራይ የለን። ሃይማኖት ዝበሃል ኣብ ትግራይ የለን። ሃይማኖት ንምንታይ ይጥቀምሉ ተጋሩ ትፈልጡ እንዲኹም? ንመለመኒ። ኣብ ናረጋዊ ፈልጥዎ እዮም፣ መዓስ ከም ዝውዕል ክልምኑ እዮም። ኪዳነ ምህረት መዓስ ውዕል ፈልጥዎ እዮም፣ ክልምኑ እዮም። ኣብነ ተኽለ መዓስ ውዕል ትፈልጥዎ እዮም፣ ክልምኑ ጥራይ። መድሃኒ ኣለም መዓስ ውዕል ዝኾነ ትግራዋይ ክውለድ ከሎ ፈልጠ እዩ። ንመለመኒ እምበር ንመፅደቂ ኢሉ ኣይኮነን ዝኸይድ ትግራዋይ። ንቤተ ክርስቲያን ክልምን እዩ ዝኸይድ። እዚኦም ኩሎም ኪዳነ ምህረት መዓስ ውዕል፣ ኣብ ናረጋዊ መዓስ ውዕል፣ ዕለት ኩሉ ብግእዝ ኣፅኒዖም እዮም። ንመለመኒ እንተዘይኮይኖም ትግራዋይ ንመፅደቂ ኢሉ ሃይማኖት ኣይጥቀምን። ትግራዋይ ክጸድቕ እንተኾይኑ ቅድም ሓሰት ክውግድ ነይርዎ። ትግራዋይ ክውለድ ከሎ ብሓሰት ተጠምጢሙ እዩ። ስለዚ ተምሳል ናይ ሰይጣን እዩ። ስለዚ ሕጂ ኩሉ ግዜ እንታይ እዩ? ሕሶት፣ ሕሶት፣ ሕሶት። ኣብ ኤርትራ ከም ዘሎ፣ ኣብ ኤርትራ ከም ዘሎ፣ ኣብ ኣምሓራ ከም ዘሎ። መን ኢኻ? ትግራዋይ መዓኮርካ ጽምብላሊዕ ኢኻ ንስኻ። ዋላ 1000 ግዜ እንተሓሰኹም ንሰማይ ጸለሎ ክትለኹዩ ኣይትኽእሉን ኢኹም። ሕብሪ ክትለኹዩ ኣይትኽእሉን ኢኹም። ኩሉ ዲጂታል ናይ ወያነ ኸዓ ከምዚ ጽምብላሊዕ ሲ መዓኮራ ዘይከደነት ሲ ምድሪ ከደነት ዝበሃል። ንዓና ንኤርትራውያን ክምህረና ዝኽእል ሃመማ ኣሎ ዝብል እንተሎ ንንህቢ ሃመማ ኣይምህሮን እዩ። ንሕና መምሃራን ተጋሩ እምበር ተጋሩ ንዓና ኣይምህሩናን እዮም። ንሕና ጎይቶት ተጋሩ እምበር ጎይቶትና ኮይኖም ኣይፈልጡን እዮም። ንሕና ኩሉ ግዜ ዕጥቅን ስንቅን ድመሃርናዮም፣ ስረ ዘዕጠቕናዮም እምበር ስረ ክዕጥቑና ኣይክእሉን እዮም። ንሕና ንትግራይ እንተደሊና ፋሕ ነብላ ንእክባ፣ ንሳቶም ንዓና ፋሕ ከብሉ ክእክቡ ግን ብሓሶት ናይ ትግራይ ድብተን የለን። ኩሎም እዞም ዲጂታል ናይ ወያነ ኣብ ሓሶት ተዋፊሮም ዘለዉ ቅድም ቀዳድም ንመን እዮም ጸላእቶም? ነቶም ህዝቦም። ነቲ ሰላም ዝተፈጥረ ኣብ መንጎ ህዝቢ ኢትዮጵያን ኤርትራን፣ ነዚ ሰላም እዚ ምስቲ ህዝቢ ከይራኸብ ዝገብሩ ዘለዉ ዲጂታል ናይ ወያነ እዩ። ደየለ ወረ ኣብ ኤርትራ ዝርግሑ። ሎማዓንቲ እስያስ ሞይቱ ይብሉ፣ ሎማዓንቲ ክስቶ ተቐቲሉ ይብሉ፣ ሎማዓንቲ ማይ ጸኒኑ፣ ሎማዓንቲ ኤሌክትሪክ የለን ዶ። እዚ እንታይ እዩ? ብሓሶት መሊሶም ነቲ ጽልኢ ኣንጻር ህዝቢ ትግራይ ድጉስጉሱ ዘለዉ እዮም። ሓሶት ዋላ እንተጸለመ ኣብ ኤርትራ ዋላ ክንዲ ፍረ ኣድሪ ዝኸውን ድጥንቅፍ ትግራዋይ የለን። ካድርነት እንተኾይኑ ነቲ 7 ዓመት ኣብ ዩኒቨርሲቲ ዘምሃርኩሞ ትግራዋይ ኣነ ከይተምሃርኩ ኣብ ቅድሚኡ፣ ኣብ ቅድመይ ክስራዕ ኣይክእልን እዩ ትግራዋይ። ብካድር እንተመጻኹም፣ ብብሕር ፖለቲካ እንተመጻኹም፣ ብሳይነስ እንተመጻኹም፣ ብኹሉ ሳይኮሎጂ እንተመጻኹም ትግራዋይ ሓንቲ ድርቲ ዓቕሙ። እታ ዓቕሙ እንታይ እያ? ሓሶት። ሓስዩ ድረር፣ ለሚኑ ኸኣ ድረር። ስለ ማርያም፣ ስለ ኣቡነ ኣረጋዊ ኢዱ የቑርያ፣ ሓንሳእ ኢዱ ይቆርጻ፣ ስለ ማርያም፣ ስለ ኣቡነ ኣረጋዊ። እዚ እቲ ስራሕ ናይ ትግራዋይ። ትግራዋይ ጀዲድ ተኸዲኑ ንኽልምን፣ ሰዓታቱ ኣጣናቒቑ ምድላዋቱ፣ እንታይ እዮም ዝብልዎ ንሳቶም? መስቀል ኣደባባይ ከኣ ይኸይድ እምበር፣ ትግራዋይሲ መን እዩ ብዛዕባ ኤርትራ ተዛረብ ኢልዎ? ኩልኹም ዲጂታል ናይ ኤርትራ ሰለስተ ግዜ መዓልቲ ትዛረቡ፣ ኣርባዕተ ግዜ ትዛረቡ። ዲጂታል ናይ ወያነ ክብል ከለኹ፣ ኩሎም እዞም ዲጂታል፣ ቮይስ ኦፍ ኣሜሪካ፣ ቢቢሲ ትግራይ፣ እዞም ንብሎም ንኣሽቱ ንኣሽቱ ዘለዋ ናይ በዓል ተመስገን፣ ናይ በዓል ገለ፣ ኩሎም እዚኦም ዲጂታል ናይ ወያነ። ዲጂታል ወያነ ግን መን ኢኻ ንስኻ? ዋላ ሓሶት እንተብዛሕኻ፣ ዘየለ እንተነዛሕኻ፣ ግዜኻ ኢኻ ትቐትል ዘለኻ። ቅድም ቀዳም ጸላኢ ህዝብኻ ኢኻ። ንህዝብኻ እናተቐትለ፣ እናተሓርደ፣ እናደንቆረ፣ ንስኻ ዘየለ ኣብ ዓለም ትምህሮ፣ ዘየለ ኣብ ዓለም ማስ ሜድያ ትዝርግሕ። ገንዘብ ህዝቢ ትግራይ እኮ እዩ ዝኽፈሎ ዘሎ። ዋላ እቲ ኮኔክሽን ክተምጽእ ከለኻ ናይ ኣቦኻ ናይ ኣዴኻ ኣይኮነን ትግራዋይ። ብገንዘብ ደም ረሃጽ ናይ ህዝቢ ትግራይ ዝመጸ እዩ። ንዕኡ ተጠቒምኩም ዘሎ ጸገማት ክንዲ ትፈትሕሉ፣ ኣብ ሽግርኩም ኣብ ገዛ ዘሎ ክንዲ ትፈትሕሉ፣ ኣበይ ዘሎ ኣብ እምባ ደሎስ ንስኻትኩም እምባ ክትኮኑ። ንህዝቢ ኤርትራ ዝኾነ ይኹን ክትመሃሩ እንተትኽእሉ፣ 85,000 ዘይኮነስ 85 ሚልዮን ህዝቢ ኢትዮጵያ፣ ሕጂ ኣይኮንኩን ዝብለኩም ዘለኹ፣ ራሻ ብምሉኡ፣ ምሁራት ብምሉኦም ናይ ዓለም፣ ኣሜሪካ ኹን ምዕራባውያን ዋላ እዘን ኩለን ኤውሮጳውያን፣ ምስ ሓገዝቱ ሃይለ ስላሴ፣ ምስ ከሸንቱ መንግስቱ ሃይለ ማርያም፣ ን3 ሚልዮን ህዝቢ ኤርትራ ሓስዩ ዝሰዓር ነይሩ እንተዝኸውን፣ ንወንበዴ ሓኒቐ ከምጽኤ ብገመድ፣ ንወንበዴ ሎማዓንቲ ክንዲ ዝረሽነ፣ ወንበዴ ሎማዓንቲ ከም ዝቐቲለ፣ ንሃና መሬት ኤርትራ ከም ዝተቋጻጺረ፣ ካብ መንግስቱ ሃይለ ማርያም ሃይለ ስላሴ ኣቦታትኩም እንተትመሃሩ፣ ንስኻትኩም ዝኹሉ ሓሶት ናይ ኣቦታትኩም ኣይምደገምኩምን። ሓሶት እንተጸለመ እንተጸለመ ታሪኽ ህዝቢ ኤርትራ ዝጥንክፍ ሓሶት የለን። ታሪኽ ህዝቢ ኤርትራ መሰረታዊ ህዝቢ ትግራይ ካብ ታሪኽና ታሪኽ ይወስድ ተዘይኮይኑ ወይ ዝወሰዶ ተዘይኮይኑ ዋላ እቲ ቋንቋ ለጋጊቡ ዝዛረቦ ናይ ትግራይ ታሪኽ ዝበሃል ኣብ ዓለም ምሉእ ተራእዩን ተሰሚዑን ኣይፈልጥን። ብሕጂ እውን ትግራዋይ እንተሓሰወ ታሪኽ ክሰርሕ ኣይክእልን። ኣብ ደይ ዓቕምኹም ብዛዕባ መንግስቲ ኤርትራ ብዛዕባ ገለ ንስኻትኩም ነቲ ዝተጋገኹሞ መሊስኩም ጌጋ ትፍጽሙ። ጌጋ ኣብ ርእሲ ጌጋ ኣንጻር ህዝቢ ትግራይ፣ ኣንጻር ህዝቢ ትግራይ፣ ኣንጻር ህዝቢ ትግራይ። ንመን ክጥዕሞ? ነቶም ስልጣን ዓድዋ ክጥዕሞ። ንህዝቢ ትግራይ ግን ቀተልቱ ኢኹም። ምስ ኣምሓራ ተቃትልዎ፣ ኣድጊ ሻንቅላ እንዳበልኩም፣ ዒሉ እንዳበልኩም ትጽሕፉ፣ ምሉእ መዓልቲ ክትጸርፍዎ ትውዕሉ ንህዝቢ ኣምሓራ። ህዝቢ ኣምሓራ ርእሲ ዘይብሉ ከይመስለኩም። ህዝቢ ኦሮሞ ርእሲ ዘይብሉ ከይመስለኩም። ንመን ኢኹም ግን ዲጂታል ናይ ወያነ ጸላእቲ ኮንኩም ዘለኹም? ንህዝብኹም። ህዝብኹም ንኣምሓራ ኣይሸይን፣ ህዝብኹም ንኦሮሞ ኣይገይሽ፣ ህዝብኹም ንኤርትራ ኣይገይሽ፣ ህዝብኹም ንሱዳን ኣይገይሽ፣ ህዝብኹም ንየመን ኣይገይሽ። ህዝቢ ትግራይ እቲ ኣብ ዓለም ቀዳማይ ጸላኢኡ እዚ መሪሕነት ናይ ወያነ ወይ ከዓ መሪሕነት ናይ ወያነ። ኩሎም እዞም ዲጂታላት ዝግበሩ ዘለዉ ንዓና ፋሕፋሕ ንምባል ዝሕሰቡ መመሊስኩም ነቲ ጽልኢ ኣብ መንጎ ህዝቢ ኤርትራን ትግራይ ዝነበረ ሓዊ ክንላመን ከም ዘይንኽእል ትገብሩ ዘለኹም ቀዳሞት ንስኻትኩም ኢኹም። ንስኻትኩም እንታይ ኢኹም? ጸላእቲ ህዝቢ ትግራይ ኢኹም። ንስኻትኩም እንታይ ኢኹም? ቀተልቲ ህዝቢ ትግራይ ኢኹም። ንስኻትኩም ናይ ውሽጥኹም ኣየጽረኹምን፣ ናይ ውሽጥኹም ኣይፈለጥኩምን፣ ናይ ደገ ከመይ ገይርኩም? ኣከዳድና ክዳን እኳ ዘይፈለጥኩም ስጋዕ ሕጂ፣ ኣዘራርባ ትግርኛ እኳ ስጋዕ ሕጂ ዘይመለኩም ብቋንቋ ኣዲኹም። ኣምሓርኛ ተትዛረብዎ እኮ ኣምሓርኛ ዝፈልጥ ኣምሓርኛ ኣይኮነን እኮ። ልግብጋብ ኣምሓርኛ እኮ። ትግርኛ የለ፣ ኣምሓርኛ የለ፣ ቋንቋኹም ዘጥፋእኹም ሕብረተሰብ እኮ ኢኹም ተጋሩ። ዋላ እቶም ዲጂታል እንድሕር ኮንኩም ሰብ ዝሰምዖም መስል ነቲ ልግብጋብ ትግርኛ ካባና ዝወሰድዎ፣ ካብ ዓረብ፣ ካብ ኣምሓርኛ ዝወሰድዎ፣ ገለ ካብ ዓረብ ተለቃቀበ ትግርኛ ዝዛረብ ዝመስለኩም። ትግርኛ ነዚ ታሪኽ ናይ ኤሪትራ፣ ኤሪትራ ከምዚ እዩ፣ መንግስቲ ኤሪትራ ከምዚ እዩ፣ ንሕና ከምዚ ኢና ዶ፣ ከምዚ ላይ ሻዕብያ ዶ፣ ከምዚ ዶ? ሻዕብያ ስረ ትግራዋይ ፈንጢሑ ይሰርሕ። ሻዕብያ ሓሞት ትግራዋይ ፈንጥሕ ፍንጥሕ ፍንጥሕ ኣቢሉ ኣፍሲሱ ክዕዎ። ነትግራዋይ እንተደልዩ ሰማይ ጠቕሎ፣ ተደልዩ ከዓ ቁልቁል ኣፉ ድፍእ ብሎ ከምዚ ናይ ሕጂ። ስለዚ እዚ ኩሉ ሓሶት ፕሮፓጋንዳ ዝግበር ዘሎ ዲጂታል ማሕበር ለማኖ ትግራይ ግን ቀዳሞት ህዝቢ ትግራይ ክበልሕሉ ዝግብኦም፣ ቀዳሞት ህዝቢ ትግራይ ክመሃርሉ ዝግብኦም፣ እንድሕር መመሊሶም ኣዮኻ ናይና፣ ኣዮኻ ናይና፣ ኣዮ ወዲ ትግራይ ፃዕዳ፣ ኣዮ ወዲ ትግራይ ቀባፅ፣ ኣወ ትግራዋይ ቀባፅ ኮይኑ ይፈልጥ፣ ትግራዋይ ጅግና ኮይኑ ይፈልጥ። ንትግራዋይ ኣብ ውሽጥኹም ዘሎ ፀገም ቅድም ቀዳድም እንተትፈትሑ ነይርኩም፣ ዓድኹም እንተትሃንፁ፣ ዓድታት ናይ ካልእ ከይጠመትኩም ንዓኹም ለውጢ መምፃኹምሉ ንህዝብኹም። ሕብረተሰብኩም እንተተምህሩ ቅድም ካብቲ ጎረቤትኩም ንስኹም ቅድም እንተትምዕብሉ ንዓኹም ምሓሸኩም። ስኻትኩም ገዛኹም ዜሮ፣ ሓንጎልኩም ዜሮ፣ ወላ ሓንቲ ነገር ዘይብልኩም ኣብ ዓድኹም፣ ሓንቲ ነገር ዘይብልኩም ክንስኹም ናትኩም ገዲፍኩም ስንዳማትኩም። እዚ ተቐዳማይ ድንቁርና ናይ ትግራይ፣ ተቐዳማይ ጽልኢ ናይ ዲጂታል ወያነ ትግራይ ኣንጻር ህዝብኻ ምጉዓዝ እዩ። ኣብ ትግራይ ዘሎ ጉድለት እንተተንብብ፣ ነቲ ትግራይ ዘሎ ዘይነቕሕ ህዝብኻ እንተትውድብ፣ ከምዚ ናትና ውድባት ዲኹም ተጋሩ? ንትግራዋይ ዘይፈልጥ ከዋ ኣብ ዓድዋ ዝመተ ትግራዋይ እኳ ወዲ መቐለ ይቀብሮን ይኮን። ኣብ መቐለ ዝመተ ታደ እኮ ወዲ ሽረ ይቀብራን ይኮን። ተጋሩ ኣነ እኮ ብደቂቀ ይፈልጠኩም። ኣብዚ እንተሞይታ እኮ ሓዊ እያ ትነድድ። ኣብዚ እንተሞይቱ እኮ ትግራዋይ ሓዊ ትነድድ። ውዳበ የብልኩም፣ ፍቕሪ የብልኩም፣ ሓድነት የብልኩም። እዚ ብጉጅለ ኾንካ ናይ ዓድዋ ስልጣን ከይዓኑ ብሓሶት ከም ትሳተም ትብሉ ብሕሸት፣ ብሕሸት፣ ብሕሸት ኣዮኻ ናይና ትብልዎ እቲ ድንቁርና ናትኩም። ስለዚ ሓሶት እንተበዝሐ፣ ሓሶት እንተበዝሐ፣ ሓሶት እንተበዝሐ፣ ሓሶት እንተበዝሐ፣ ንሕና ክትሕሱትም ኢልና ክንገድፈኩም ኢና። ሓሲኹም ኣብ ልዕሊ ክብርን ጅግንነትን ታሪኽን ህዝቢ ኤርትራ ክሰርሕ ዝኽእል ትግራዋይቲ ደወልድ እያ ድብል ተኾይኑ ግን ደንቆሮ እዩ። ንመንግስቱ ሃይለማርያም ደውለሉ። መንግስቱ ሃይለማርያም ደውለሉ፣ ካብኡ ተምሃር። ክትመሃሩ እንተኾንኩም ማለት እዩ። ኣድጊ ኢኹም ምሽ ትብሎ? ኣድጊ ክንሱ ግን ንሱ ሓይሽ ካባኹም። ጸገሙ ፈሊጡ፣ ዓቕሙ ፈሊጡ፣ ስታቤን ይነብር ኣሎ እሱ። ካብዚኣ ንላዕሊ የላን፣ ኣነ ጥራሕ ኣብዚኣ ኣይትምፁኒ፣ ኣብዚኣ ግን ተዓቢጠ ክነብር እየ፣ ከምዛ ናይ ከልቢ ጋምቢያ ይነብር ኣሎ ኣብ ዚምባብዌ። እዋ፣ ዓቕሙ እያ እሱ። እስኻትኩም ተጋሩ ግን ንስኹም ብዛዕባ ኤሪትራ ሂግደፍ፣ ኤሪትራ ሂግደፍ፣ ኤሪትራ ሂግደፍ፣ ኤርትራ ሂግደፍ፣ ኤርትራ ሂግደፍ። ሂግደፍ መን እዩ? ሂግደፍ ብሓያላን ዓለም ክሰዓር ዘይክእል መለኮታዊ ወይ መንፈሳዊ ሓይሊ፣ ርእሰ ተኣማማንነት ዘለዎ ጅግና በሊሕ ራእይ፣ ናይ ዓመት 20 ዓመት 30 ዓመት ትድንበ፣ ኣብ ስፍራ ናቱ ሃመማ ናይ ትግራይ ስትረፍ ሃመማ ናይ ኣሜሪካ ዘየቕርብ እዩ። ሃመማ ናይ ካናዳ ዘየእቲ፣ ሃመማ ናይ ቻይና ዘየቕርብ እዩ። ክትፈልጡ ዘለኩም ተጋሩ ኣብ ደይ ዓቕምኹም ጽምብላሊዕሲ መዓኮራ ከይከደነትሲ ምድሪ ከደነት ዝበሃል እዩ። ቅድም ቀዳድም ተጋሩ ንስኹም ክትገብርዎ ዝግባኣኩም ብዙሕ ነገር ኣሎ። ቀታሊኹም ምፍላጥ፣ መሪሕነት ወያነ ቀታሊኹም ኣደንቂርኩም፣ መንነት ናትኩም ኢትዮጵያን ኣይኮንኩን ኢሉ ኣዕሽኩም፣ መንነት ናይ ትግራይ ክሰርሕ ኢልኩም፣ ኣነ እኮ ትግራዋይ እኒእኒ፣ መንነተይ እኮ ትግራዋይ እየ፣ ትግራዋይ እየ እኮ መንነተይ ትግራዋይ እየ እኮ፣ ኣነ ወዲ ትግራይ ጻዕዳ ዶ፣ ኣነ ወዲ ትግራይ እየ፣ ትግራዋይ እየ። እንታይ የድልየኒ ኣነ ኢትዮጵያዊ ክኸውን? እንታይ የድልየኒ ኣነ ኢትዮጵያዊ ክኸውን? ትግራዋይ ልብል መንነት ንደቅና ክነውርሶም ኣለና። እዚኦም መን እዮም እቶም ከምኡ ትብሉ? እቶም ብእግሮም ዝተወልዱ መምሁራት ናይ ትግራይ እኮ እዮም። ምሁራት ናይ ትግራይ ኢሎምሲ ነቲ ዘይተምሃረ ሕብረተሰብ ዳ እንታይ ትጽበዮ? ሳምና ዘይፈልጥ፣ በርበረ ዘይፈልጥ፣ ጨው ዘይፈልጥ፣ ከም እንስሳ ብዒባ ዝናበር ህዝቢ ትግራይ ኣሎ። ኣቡስ ምስኡ ክትስቀል ዘይትኽእል ብድኽነት ዝጨነወ ህዝቢ ኣሎ። ኣይ ካብ ሕክምና፣ ኣይ ካብ ትምህርቲ፣ ኣብ ዝኾነ ይኹን ማሕበራዊ ፍትሒ ተገሊሉ ዝነብር። በዓል ኣበይ ስብሓት ነጋ፣ በዓል ኣበይ ፀሃየ ኣብ ወርቂ ኮፍ መበሊ ኮፍ ይብሉ። ህዝቢ ትግራይ ደቁ ዝኸፈለላ ትግራይ ግን ናጽነት ኣይረኸበን ስጋ ሕጂ። ነቶም ቁርብ ብልሕ ዝበሉ ባንዳ ትብልዎ። ባንዳ፣ ባንዳ። ትግራዋይ እንታይ እዩ? ብእግሩ ስለ ዝተወልደ እዩ። ጸላኢን ፈታዊን ኣይፈልጦን እዩ። ፖለቲካ ዓለም ኣፍልጦ የብሉ። ማሕበራዊ ፍትሒ እንታይ ምዃና ኣይፈልጥ። ማሕበራዊ ፍትሒ ንዑ እንታይ እያ እንድሕር እሞ ረድኤት መሸማዕ USA ዘለዋ እንተኾይኑ፣ ዋላ ትሓስኽ። ንዓ እንተረኺቡ እዚኣ ማሕበራዊ ፍትሒ ነጊስና ኢና፣ ሽርፍያ እኮ መቒልና እዩ፣ ሓደ ዓይነት ገይሩ መቒልና እዩ። እዚኣ እታ ማሕበራዊ ፍትሒ ናይ ትግራይ። ዓመተ ምህረቱ ዝሓለፈ ናይ ካናዳ፣ ናይ ኣሜሪካ፣ በቃ፣ እዚ ንህዝቢ ትግራይ ትድርብየሉ፣ ቻው፣ ቀሲንካ ኣለኻ። ክሓርስ ኣይክእል፣ ክምዕብል ኣይክእል። እታ ናይ ህዝቢ ትግራይ እናቐተሉኹም ከለዉ ግን፣ ኣዮኻ ናይና፣ ኣዮኻ ናይና፣ ኣዮኻ ናይና ደብረጽዮን፣ ኣዮኻ ደብረጽ። መን እዮም እቶም ከምኡ ዝብልዎ ዘለዉ? እቶም ዲጂታል፣ እሳቶም ዝኸፍልዎም ናይ ደብረጽዮን ዲጂታል ዝመርሖም፣ እሳቶም ሚልዮናት ገንዘብ ናይ ህዝቢ ትግራይ ዝኸፍልዎም፣ ነበይ ስብሓት ነጋ ከምኡ። ኣበይ ስብሓት ነጋ ተዝገርመኩም ምስ ዕራብ እዩ ድምንዝር ዕድሚ ይምሉእ። ምስ ዕራብ ስቕ ኢለ ኣይኮንኩን ኣነ በዚ ዝሰማዕክዎ ይዛረበኩም ዘለኹ፣ ብዓይነይ ዝረኣኽዎ። ትርጁማን ከዓ ተጋሩ ኣለዎ። ንትግራይ ዓረብ ትፈልጥዋ ኢኹም። ሳተን ትርጉም ኣሎም ዶላር ክፈላ። እታ ትሸርሙጠላ ምስኡ ዶላር ትኽፈል። ገንዘብ መሊኡ ሰላ ህዝቢ ትግራይ። እዚኦም እዮም እቶም መራሕቲ ናይ ትግራይ ዝበሃሉ። ኣበይ ፀሃየ ከም ዝረኣኹሞ 7 ሚልዮን ዶላር ህዝቢ ሰሪቑ፣ ገንዘብ ሰሪቑ፣ ሽኮር። ደቁ ኩሎም ንኣሜሪካ ምስ ሰበይቱ ሰዲዱ፣ ካልእ ተመሪዑ መሊሱ። እዚኦም ህዝቢ ትግራይ ግን ይሽቅጡ፣ ኣዮኻና ኢና ከዓ ትብልዎም ነዚኦም ተገምጢልኩም። ኣብ ሆቴል ዝነብር ሰብ እንታይ የጥፍእ? ካበይ ይነብር ኣሎ? ንህዝቢ ትግራይ የድሕን? ንህዝቢ ትግራይ ይከላኸለላ? ንነብሱ ክከላኸል ኣብ ሆቴል ተሓቢኡ፣ ኣብ ሆቴል ተዓፅዩ። ሕጂ ደለዉ ድመስለኩም ኣለኹ። ኣብ ሆቴል ማለት ናትና ጉጅለ 15 ምሽ ተኣሲሮም ኢልኩም ብዛዕባ ደይ ናትኩም ትዛረቡ። ንሕና ኢና ኣሲርናኩም ንተጋሩ። ፍተዎ ፅላዩ። መንግስቲ ኤርትራ እቲ ንስኹም ከምዚ እዩ፣ ሻዕብያ ዶ ከምዚ እዩ፣ ህግደፍ ባዕልና ኢና ኣሲርናኩም። ምኽንያቱ ትግራዋይ መዓኮርካ ከይከደንካ ፅምብላሊዕ ጥር፣ ጥር፣ ጥር ኢልካ ንኤርትራ ክትቆፃፀር፣ ንሃገር ዘይመርሓኻ ንኢትዮጵያስ ንኤርትራ ክትመርሕ፣ ንህዝቢ ትግራይ ዘይመርሓኻስ ንህዝቢ ኤርትራ ክትመርሕ፣ ተመሓድር። ስኻ ኣብ ውሽጥኻ ዘሎ ድኽነት ከይቀተልካ ናይ ካልኦት ሃገራት ድኽነትን ሃብትን ክተማዕዱ። ንሕና ከይሃብተምና ንሶም ኣይህብትሙን እዮም። ንሕና ድኻታት ከለና ፍጹም ትም ኢልና ኣይንሪኦም ኢና። ስለዚ እዚ ናይ ህዝቢ ትግራይ ኩሎም እቶም መሪሕነት ናይ ትግራይ ቀዳማይ ጸላይ ህዝቢ ትግራይ መሪሕነት ወይ ኣይነ እዩ። እዚ ኣብ ሆቴል ዓፂናዮ ዘለና፣ እዚ ኣብ ሆቴል 360 መፍትሒ ጌርና ዓፂናዮ ዘለና፣ እንተወፂኡ መፍትሒ ናትና እዩ። ንሕና ኣብ ኣዲስ ኣበባ ነመሓድር፣ ኣብ ትግራይ ነመሓድር፣ ኣብ መቐለ፣ ኣኽሱም ነመሓድር፣ ባዕልና ኤርትራውያን ብቕልፅምና ኢና ግን ብርእስና። ትግራዋይ ከም እንታይ ኣሎ? ኣብ ማስ ሜድያ ክሕሱ ውዕል። ንሕና ግን ስራሕና ገዲፍና ማለት ዘበት እዩ። ስለዚ ሕጂ ንትግራዋይ እንታይ እየ ድምዕዶ? ነዞም ሰለስተ ነገር ምናልባት ትግራዋይ መን እዩ ጸላኢኻ ቅድም ኣለሊ። መሪሕነት ወይ ኣነ እዩ ጸላኢኻ። ወያነ ማለት ቃል ብቃሉ ወይ ኣነ ካብኡ ዝተወስደ እዩ። ወይ ኣነ፣ ወይ ኣነ ኩሉ ግዜ ኣብቲ ኲናት ጽፍዕ ጽፍዕ ምስ ኣበሎም ደርጊ ወይ ኣነ፣ ወይ ኣነ፣ ወይ ኣነ፣ ወይ ኣነ፣ ወይ ኣነ፣ ወይ ኣነ ካብኡ ዝተወርሰ ቃል እዩ ወይ ኣነ ተባሂሉ ወያነ ተጸዊዑ ማለት እዩ። እዚኦም እዮም እቶም ወይ ኣነ ዝበሃሉ ማለት እዩ። ሕጂ እዚ ስርዓት ናይ ወይ ኣነ ቅድም ቀዳድም ንህዝቢ ትግራይ ጸላኢ እዩ። እዚ ኢትዮጵያዊ ክንሱ ኣይ ኢትዮጵያውን ኢኻ ኢሉ ምስ ኢትዮጵያውያን ኣሕዋቱ ኣጻሊእዎ። ሰማይ ዝሃገርኩም ተጋሩ ንዓና ኤርትራውያን የሕዋትና እያ፣ የሕዋትና፣ የሕዋትና ብሉ። መዓስ እዩ ክሳዶም ምስ ተሓንቁ ኣብ ካንሸሎ ምስ ኣተው? ነምሓራይ ኢትዮጵያዊ፣ ኣነስ ኤርትራዊ ከሎ፣ ወዲ ኸረንሲ ኣብ ዓድዋ ደሎ ትግራዋይ ሓወይ ክብል በየናይ መንጽር እያ? ኣብ ዓሰም ደሎ ዓፋር ሓወይ ገዲፈስ ኣብ ተንቤን ደሎ ትግራዋይ ሓወይ ክብል በየናይ መንጽር እያ? ዋላ እንተተሓስቦ ሰማይን ምድርን እዩ። ከምዚ ዝበልኩኹም ሓሶት ዋላ እንተተደጋገምዎ ንሶም ንሰማይ ግን ጸለሎ ክለኹ ይክእሉን እዮም፣ ሕብሪ ክለኽይዎ ይክእሉን እዮም። ንሳቶም ዋላ ከምኡ ኢሎም እንተሓሰቡ፣ ትግራዋይ ቅድም ሓውኻ ኢትዮጵያዊ ምዃንካ እመኑሉ። ነምሓራይ ኣኽብሮ፣ ክሓሶ ትድበደልካዮ፣ ትድሰረቅካዮ ምለሰሉ፣ እቕሬታ ሕተቶ ተጎንቢሕካ ሓዊ ኢኻ። እዚ ክልል ኣርማጭሆ ጸገዴ ናይ ኣምሓራ መሬት መሪስኩሞ ዘለኹ ዘሚትኩሞ ሃብዎ። ሕጂ እውን እቶም ተጋሩ ቀለውዖ እተን ጨቃዊትኩም ከይውድእኹም፣ ቀሊል ከይመስለኩም፣ ሕጂ ኣለና ትብሉ ደለኹም ከይመስለኩም። ኣብ ውትድርና ናትኩም የለኹም፣ ኣብ ፖለቲካ ናትኩም የለኹም፣ ኣብ ሓይሊ ናትኩም የለኹም። ሓይሊ ኣለና ክብልኹም ይኽእሉ እዮም። ሓይሊ 180 ሰራዊት ዋላ እንተኽቲቱ ትግራዋይ ኣብዚ ሰዓት እዚ 80 ሚልዮን ኣኽቲቱ ሃይለ ማርያም መንግስቱ ኣይተጠቐመ ወይ መንግስቱ ሃይለ ማርያም ወይ ሃይለ ስላሴ ብተሃዲድን ፈኸራን ዝሰዓር ነይሩ እንተዝኸውን ህዝባዊ ግንባር ወይ ህዝቢ ኤሪትራ ሽዑ ምረኣኹሞ ነይርኩም። እስኻትኩም ግን እቲ ትግብትዎ፣ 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 ትግብትዎ ጽባሕ ንግሆ እንታይ ክወርደና? ትግራዋይ ዝጽልእ ከይመስለኩም። ክሓርእ ከሎ ኣብ ድሕሪ ገዛ እዩ ዝሓርእ ጋሻ ተኾይኑ። ምሸት እኮ እዩ። ንግሆ እንተረኣኻስ ኣብቲ መደቀሲ ኣሎ። ጋሻ እንዳኣለየ ኮይነ፣ ፈሪሐ እንዳኣለየ ኮይነ። ድወግሕ ኣይመስሎን እዩ እኮ ለይቲ ስለ ዘሎ። ምስ ህዝቢ ኣምሓራ ክበኣስ ከሎ ትግራዋይ ዕድመ ንእስነቱ ስልጣን ናቱ ከምኡ ዝቕጽል ይመስሎ። ምኽንያቱ ምፍራስ ናይ ሃይለ ስላሴ ኣይፈለጦን። ምፍላስ ናይ መንግስቱ ሃይለ ማርያም ኣይፈለጦን። እዞም ገዛእትታት እዚኦም ክፈርሱ ከለዉ ከ ምስ መን ተባኢሶም እዮም ፈሪሶም? ምስቶም መምሃራን ቋንቋ ትግርኛ ዘምለኽዎም፣ ዕጥቂ ዘዕጠቕዎም፣ ጫማ ካብ ጎማ ናብ ኮንጎ ዝቐየሩሎም፣ ቃታ ምስሓብ ዝጀመሩሎም፣ ብንመልክዎ ቋንቋ ኣዛሪብና ኣብ ኣራት ኪሎ መፍትሕ ዝሃብና፣ ምሳና ተባኢሶም መንግስቱ ሃይለማርያም እንታይ ከም ዝረኸበ ዝፈልጥ ትግራዋይ ነይሩ እንተዝኸውን፣ ሃይለ ስላሴ እንታይ ከም ዝረኸበ ዝፈልጥ ነይሩ እንተዝኸውን። ስለዚ እዚ ወራር ዝነበረ ናይ ወያነ ቅድም 80,000 ህዝቢ ኤርትራ ንሰጎ ንብረቱ ንግብቶ፣ ናይ ትግራይ ሓንጎል እዩ ሕጂ ራእይዎ፣ ንብረቱ ንግብቶ። ብድሕሪኡ ወራር ንገብር፣ ካብ ኦሮሞ ሻንቅላ ነምጽእ፣ ካብ ኣምሓራ ይእዱግ ነምጽእ፣ ተጋሩ ኸዓ ኣዘዝቲ ንገብር። ሕጂ ያላ ኸ 120,000 ሰራዊት ኣብ ሓደ ወርሒ ዚኣክል ቅህም ኢሉ። ነፋሪት ትመጽእ ትማረኽ፣ ታንኪ ትመጽእ ትማረኽ። ብእግርኻ ከይድካ ኣይተኻእለን፣ ብሰማይ ከይድካ ኣይተኻእለን። እንታይ ይገበር ሽዑ? ኣጽዋሮም ይመርመረልና፣ ኣጽዋሮም ፈተሸልና። እዚ ደይኮነን እዩ ናይ ትግራይ ስራሕ። ንሕና ንሰላም ተቐቢልና መንግስቲ ኤርትራ ከይፈተዎ በናፊን ተቐበሎ መንግስቲ ወያነ ትግራይ። ኮሚሽን ፈሪሙ ነቲ ዝተቐበሎ መሬት ከዓ፣ ነቲ ዝበፅሓና መሬት ከዓ ሎሚ ዶ ፅባሕ ዶ፣ ሎሚ ዶ ፅባሕ ዶ። ኣቦታትና ግን ከመይ እዮም? ከምዚ ፍላስፋ ወዲ ኤፍሬም፣ ባድመ ልእላዊት መሬት ሃገር ኤርትራ እዩ። ካብኡ ዝወስዶ ትግራዋይ የለን። መዓስ ይወፁ ተጋሩ ግን ናትና ኣካይዳ ኣለና። ትግራዋይ ናተይ ኢሉ ሓስብ፣ ናቱ ግን ኣይኮነን። እንተወፆም ግን ንዖም ሕሾም ኢሉ ፍላስፋ ወዲ ኤፍሬም። እዚ ግን ተጋሩ ኣይፈልጥዎን እዮም። ሓይሊ ብሓይሊ እንተዝኸውን ወይ ብሓሶትን ብተሃዲድን ፈኸራ እንተዝኸውን ካብ ናይ ሃይለ ስላሴ ካብ ናይ መንግስቱ ሃይለ ማርያም ምስተምሃሩ። ትግራዋይ ግን ብእግሩ እንዲ ተወሊዱ። ትግራወይቲ ኣደ ክትወልድ ከላ ምሁር ወሊዳ ኣይትፈልጥ፣ ፖለቲከኛ ወሊዳ ኣይትፈልጥ፣ ዶክተር ወሊዳ ኣይትፈልጥ፣ ነርስ ወሊዳ ኣይትፈልጥ፣ ቀሺ ወሊዳ ኣይትፈልጥ። ኣነ ከም ትግራወይቲ ኣደ ዝተረግመት ሪኤ ኣይፈልጥን እየ። ዕድመ ንእስነታ ዝተፃወተላ ወያነ ኣዮኻና ኢና ትብሎ። እቲ ድንቁርና ናታ ዶ። እንታይ ገይርልክ እንተዝብላ የለን ኮላ ሓንቲ። ምስ ኣምሓራ የባኢስኒ ትብለካ። ኣምሓራ ህዝቢ ትግራይ ክበኣስ እንታይ ዓቕሚ ኣለዎ? እንታይ ገበረ? ኣብ ጎጃም ከይዱ ምሰርሐ፣ ኣብ ወሎ ከይዱ ምሰርሐ፣ ጎንደር ከይዱ ምሰርሐ፣ ናዝሬት ከይዱ ምሰርሐ፣ ኣዲስ ኣበባ ከይዱ ምሰርሐ። ከመይ ገይሩ ክሰርሕ ግን ሕጂ? እዚ ቀዳማይ ቀታሊ እዩ ንህዝቢ ትግራይ። ኩሉ ግዜ ህዝቢ ትግራይ ክትፈልጦ ዘለካ ቀዳማይ ቀታሊኻ መርሒነት ናይ ወያነ እዩ። መርሒነት ወያነ ነቶም ንዓኻ ዝመስሉ ልዕሊ 58 ሰባት ረሺኑ ኣሎ መርሒነት ወያነ፣ ነቶም ንትግራይ ደገልግሉ። ካብ ሓየሎም ኣርኣያ ጀሚርካ። ሓየሎም ኣርኣያ ኤርትራዊ ኮይኑ ሕራይ ረሺንያ፣ ከምኡ ይኮነን ግን እሱ ናይ ኤርትራውነት ኣይነበሮን። እሱ ንህዝቢ ትግራይ ተቓሊሱ፣ ንህዝቢ ትግራይ መሪሑ፣ ንህዝቢ ትግራይ ጅግንነት ኣልቢሱ፣ ንሓየሎም ኣርኣያ ግን መለስ ይምጢርዎ። ጅግና እዩ፣ ብጅግንነቱ ኩሉ ሻዕ ጋርዲ ከምቲ ናቱ ሒዙ ይከይድ ነይሩ። ኣነ ንህዝቢ ትግራይ ደመይ ዓጽመይ ክዕላ ብጋርዲ ይከይድ እየ ዝበለ ጭርሖ ናይ ሓየሎም። ንስኹም ትፈርሑ ተኾንኩም ብኡ ኺዱ። ኣነ ግን ጋርዲ ገይረ ይከይድ እየ። ጅግና እዩ፣ ናይ ኤርትራዊት ኣደ ዝወለደቶ እዩ። ኣብ መጨረሻ ግን ኩሉ ነገር ምዃን ምስ ኣበዮም ነዚ ከየንጠርካ ከውን ኢሉ። ከንጥሮ ተኾይኑ ኸ ትግራዋይ? ኖ፣ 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 ትግራዋይ መን ክቐርቦ? ንኤርትራዊ ትግራዋይ ኣይቀርቦን እዩ። ኣይቀረቦን። ብኤርትራዊ ያሲን ወዲ ቅጫ ዶ ወላ ያሲን ወዲ ያሲን ዝበሃል ብኡ ገይሮም ከዓ እንጥር ኣቢሎም። ብድሕሪኡ በዓል ክንፈ ንሰበይተይ ተወሽምዋ ኢልካ መመኽኔታ፣ ንክንፈ ከዓ መሽሙ እንጢልዎ። መሊስኩም ከዓ ነዚ ደራፋይ ናጽነተይ ኣይረኸብኩን ኢሉ፣ ኣረ ኣምሓራ በሎ በሎ፣ ጎጃም በሎ በሎ ትብሎ እያሱ ድበሃል። ንዑኻ ቅንጽል። ንበዓል ኪሮስ ከምኡ ቅንጽል። ኩሉ እዚ ናይ ትግራይ ነቶም ደቂ ተጋሩ ቅድም ኢሉ ቅንጽል። ቀንጺሉ፣ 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 ቀንጺሉ ንዕኦም መሓዮ ዝኾንዎ ደቂ ዓድዋ ሒዙ ኣዲስ ኣበባ ስቕ ኢሉ ቅጽል ነይሩ። እዚ ኩሉ ኣብ ስርቅን ምጥፍፋእን ዘሎ በዓል ደብረጽዮን ሕጂ ኣዮኻና ኢና። ደብረጽዮን ድመርሖ ህዝቢ ሰብ ህዝቢ ኢልኩም ትሓስቡ? ኣነ ንደብረጽዮን ኣዮኻና ኢና ከቃልሎ ኢለ ኣይኮንኩን። ከም ሰብ ናተይ ሚዛን ግን ኣለኒ። ምስ ናተይ ከመዛዝኖ ከም ኤርትራዊ ክሪኦ ከለኹ ግን ደብረጽዮን ህዝቢ ክመርሕ ኣይክእልን እዩ። ምሽ ዶ ዶክተር ተባሂሉ እዚ ናይ ሓሰት ዶክተር መግደፎ ኣብ ትግራይ ናይ ብሓቂ ዶክተር ዝበሃል የለን። ኣይኮነን ዶ እቲ ዶክተር ይሃብዎ እቲ መዓርግ፣ ወላ ኣምባሳደር በልዎ ወላ ዶክተር በልዎ ጸገም ደሎ ኣይኮነን። ሽም መጸውዒ እሱ። መርሒ ከም መራሒ ግን እዚ ይመርሓና ኢሎም ኣብ ስልጣን ኮፍ ኢሎም ዘለዉ ተጋሩ ዝገብርዎ ስለ ዝጠፍኦም እዩ። ምእተዊኦም ስለ ዝጠፍኦም እዩ። ንዓ ደኣ ኣብ ስሩብ እዛ ናይ መወዳእታ ስልጣንካስ ንዓ ስኻ ኩነና ኢሎም ኣብ መዓልቲ ሎማዓንቲ ዝተዛረቦ ጽባሕ ኣይደግሞን እዩ፣ ጽባሕ ዝተዛረቦ ከዓ ኣይደግሞን እዩ። ከም ዝድረኣኹሞ ሃለው ለው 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 ለው፣ እዚ ህዝቢ ክመርሕ ኣይክእልን እዩ። ስለዚ ምናልባት ኩልኹም እቶም ትሕስዉ ዲጂታል ወያነ ዲጂታል ዋላ ካብ ኢትዮጵያ ፍኖ ናይ ዲጂታል ማሕበር ለማኖ ትግራይ ኣሎ። 24 ብዛዕባ ህግደፍ፣ 24 ብዛዕባ ኤርትራ፣ 24 ከም በዓል ቢቢሲ፣ ከም በዓል ቮይስ ኦፍ ኣሜሪካ። እዚ እንታይ እዩ? ሓሶት። ዋላ ሓሶት እንተበዝሐ ንሰማይ ግን ቀለም ወይ ሕብሪ ክለኽዮ ይክእል እዩ። ወይ ጸሊም ወይ ቀጠልያ ክለኽዩ ኣይክእሉን። እዚ ኩሉ ዝሕስብዎ ኸኣ ግዜኦም ጥራይ እዮም ዝጻወቱ። ንህዝቢ ኤርትራ ኣይፈልጥዎን እዮም። ህዝቢ ኤርትራ ኣብ ጽንኩር ኩነታት ሓደ ንሃገር ኤርትራ ጠጠው በይኑ ምስ ወያነ ክዋጋእ ይኽእል እዩ። ሓደ ኣብ ግንባር እንተሎ ሓደ እሱ ይኣኽሎም እዩ ተጋሩ። እዞም ክልምኑ ምስ ከበርትኦም ብረት ሒዞም ድመፁ እኮ እዮም። ምስ ከበርትኦም እኮ እዮም ድኸዱ። እንታይ ናይ ውትድርና ናይ ትግራይ ትፈልጡ እንዶ? ምስቲ ገንቢ ገንቢ ድጨኑ ከበርትኦም እኮ እዮም ወታደራት ናቶም። እዚኦም እዮም እኮ እቶም ወታደራት ክዘምቱ ጥራይ እዮም ድኸዱ። ኣድጊ ሒዞም፣ ዒሉ ሒዞም፣ ገመል ሒዞም ወይ ፈረስ ሒዞም። እዚኦም ምስ ኤርትራዊ ክተወዳድሮም እንድሕር ኮንካ፣ ኣነ ኩሉ ግዜ ሓደ እስራኤላዊ 70 ፍልስጤም እዩ። 1000 ተጋሩ ሓደ ኤርትራዊ። ብናተይ እዚ ኸማን ኣቕልል ኣቢለ ክሪኦ እንድሕር ኮይኑ። እዚ ኸኣ ጸብለልትነት ናቱ ዋላ ብኽልተ እንተርባሕኹሞ፣ 2000፣ 5000 እንተርባሕኹሞ፣ ኣብ ሓቀኛ ታሪኽ ዝተመርኮሰ እዩ። እንተዝኸውን ነይሩ፣ ኣብዚ ዝረኣናዮ ወያነ ምስ ኮነን ዶ ንበይና ኣብ ሽረ ኮይናሲ፣ ምስ ኣምሓራ ኮይና፣ ምስ ኦሮሞ ኮይና፣ ኣዲስ ኣበባ ብምሉእ ሒዛ ከማንሲ፣ ንህዝቢ ኤርትራ ሓንቲ ክትገብሮ ኣይትኽእልን እያ። ፈቲና እኮ እያ፣ ደይፈተነት ከይመስለኩም። ብሓሶት ንውድብ ሕቡራት ሃገራት ብሓሶት ኣጸልሚታቶም። ከምዚ ናይ እስራኤል ሓደ ኣምባሳደር እንታይ ኢሉ? 7 ዓመት ኣብ ትግራይ ተቐሚጠ ኢሉ ኣምባሳደር ኮይኑ። ሓንቲ ዝተምሃርኩዋ እንተ ነገር ተሎ ብሓሶት ዓይነይ ምርኣይ ስኢነ ኢሉ። ሓሶት ኣብ ህዝቢ ትግራይ ዘሎ ማእለያ የብሉን ኣብ መራሕቲ ትግራይ ኢሉ። እዚኣ ጥራሕ ተማሂረ መፅየ ብ 7 ዓመት ኢሉ። ስለዚ ሕጂ ኩሉ ግዜ ንሕና ምናልባት ኤርትራውያን፣ ንሕና ተጋሩ ኣሕዋትና፣ ከምዚ ኣሕዋትና፣ ከምዚ ኣሕዋትና፣ ሓቂ ሓቂ እዩ። ትግራዋይ ሓወይ ኮይኑ ይፈልጥኒ እየ፣ ንቐብጠርጠር ኢለ ካብ ወላ ሻሂ የስትየኒ፣ ሻሂ ከስቶ ጥራሕ ደለኒ። ትግራዋይ ብደም ሓወይ እዩ፣ ብዓጽሚ ሓወይ እዩ፣ ኣነ ብትውልዲ ሓወይ እዩ ድብሎ፣ ግን ከምዚ ናይ ትግራዋይ ኣብ ሓሶት ዝተዋፈረ ጥራይ እዩ። ሓውኻ ትግራዋይ ኣምሓራ እዩ፣ ኺድ ኣፍቅሮ። ሓውኻ ኦሮሞ እዩ፣ ኣፍቅሮ። ወይ ደንቆሮ ደኣ ኾንኩም እምበር፣ ኩሉ ግዜ እዚ ስቕ ኢልካ ፉፍ፣ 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 ሓሶት እንታይ እዩ? ብሓሶት ናጽነት ኣሎ ድዩ? ብሓሶት ትግራይ ትቕኒ ድያ? ብሓሶት መሪሕነት ኣሎ ድዩ? ብሓሶት ድቕኒ ስርዓት ናይ ወያነ ስትረፍ ናይ ሃይለ ማርያም ኣይቀንየን፣ ናይ መንግስቱ ሃይለ ማርያም። ናይ ሃይለ ስላሴ ኣይቀንየን። ብሓሶት ንውድብ ሕቡራት ሃገራት እዚ ሻዕብያ ክነጥፎ ኢና ቀሪብና ኣለና፣ ሓደ ሽፍታ ኣሎ እድሪስ ዓዋተ ዝበሃል፣ ንዑ ብገመድ ከምጻልኩም እየ፣ ጥራይ ታንክታት ሓግዙኒ፣ ጥራይ ኣጽዋር ሓግዙኒ፣ ጥራይ ረድኤት ሓግዙኒ፣ ጥራሕ መግቢ ሓግዙኒ። ሃይለ ስላሴ ከምኡ ነይሩ፣ መንግስቱ ሃይለ ማርያም ከምኡ ቀጺሉ። ትግራይ እውን ዝረኣኹሞ ደባባ ጥራሕ ሃቡኒ፣ ታንክታት ሃቡኒ ጥራሕ፣ ታንክታት ጥራሕ ሃቡኒ፣ ነፈርቲ ጥራሕ ሃቡኒ። ሶኾይ ዝበሃል ነፈርቲ ተዋሂቡ፣ ታንክታት ብኮምፒውተራላይዝ ተዋሂቦም፣ ካርታታት ተዋሂቦም፣ ኩሉ ኣሎ ዝበሃል ዕጥቂ ወታደራዊ ንወያነ ትማል ተዋሂቡ እዩ። ኩሉ ግን ኣብ ትሕቲ ቁጽጽር ህዝባዊ ግንባር ውዒሉ። ታንክታቶም ምሳና ኣለዋ፣ ኣጽዋሮም ምሳና ኣሎ፣ ካርታታቶም ምሳና ኣሎ፣ ኩሉ ረድዮ ርክቦም ምሳና ኣሎ። 20,000 ኣብ ሓደ ኲናት ራሕሪሖም ዝኸዱ እኮ እዮም ተጋሩ። 40,000 ኣብ ሓደ ደቂቕ ገዲፎሞም ዝኸዱ እኮ እዮም ተጋሩ። ኲናት ገይሮም እኮ እዮም 50,000፣ 60,000 ከፊሎም ኲናት ኣይገበርናን ኢሎም ኣሉ ኢሎም ንህዝቢ ድሕስዉ እኮ እዮም ተጋሩ። መለስ ጸሃየ ዘካይድዎ ናይ እግሪ መኸን እንድሕር ትዝክሩ ኾንኩም፣ ሓደ ኣምሓራይ ተዛሪብዎ እንድሕር ሰሚዕኹሞ፣ መለስን ጸሃየን እዮም ሓንጺጾሞ ነዚ ኲናት እዚ። መለስን ጸሃየን ግን ኲናት ኣይነበረን ኢሎም። ኣብ ሓደ ረፍዲ ልዕሊ 20,000 ኢትዮጵያዊት ኣደ ዝወለደቶ ህዝቢ ሃሊቑ። ናትና ሽምጦም ሒዞም ወታደራትና፣ ኣቱም ሰብ ንዘይቀትሉኻ ዶ ትቐትል ኢኻ ዝበሉ እዮም ሽዑ። ኣጽዋራቶም ክንደይ ክትብልዎ? ልዕሊ 20,000 ግን ኣብ ሓደ ረፍዲ። ኲናት ኣይነበረን ኢሉ። እቶም ዝረኣኹሞም ናይ ዓለም ጸዓዱ ዝበሃሉ፣ እዚ ደኣ ናይ መን እዩ? ናትና ኣይኮኑን፣ ብጨና ላሊኹሞም? ናትና ኣይኮኑን። እዚ ኸ ከምዚ ገይሩ ኣሽካዕላል ዝጻወተሉ። ጨው ከቢሩ፣ ሽኮር ከቢሩ ኢሎሞ ሓደ ግዜ ንመለስ። እወ፣ እቲ ገበሬ ዘይፈልጥ ነበረ ረሳሕ ህዝቢ፣ እወ፣ ሽኮር ምቕማስ ምስ ጀመረ ሽኮር ከቢሩ ኢልዎም። እዚ ግፍዒ እዩ። እዚ ንህዝቢ ከምኡ እንዳገበረ ከም መለስ ንትግራዋይ ዝጸልእ የለን፣ ትግራዋይ ጅግና ኢሉ ትግራዋይ ይዛረብ። ሓሶት እዩ። ኣብ ዕድመ ስልጣኑ ትግራዋይ ከየቕረበ ይኸይድ ትግራዋይ፣ መለስ። ኣብ ዕድመ ስልጣኑ በቦን በዲኡን ትግራዋይ ከየቕረበ ይኸይዱ። ዘይትፈልጥዎ ስለ ዝኾንኩም ጥራይ ኢኹም። ኣማኻሪ ናቱ ሚኒስትሪ ኢንፎርሜሽን መን እዩ? እዚ ገብረ ህይወት ትብሎ ሕጂ ተኣሲሩ ዘሎ ዋላ በረኸት ትብሎ? ኤርትራዊ በቦን በዲኡ። ኣማኻሪ ናቱ እሱ ነይሩ፣ ንሱ ጥራሕ ዝማኸር። ካልእ ኣምሓሩ ገለመለ ከኣ የቕርብ። ንትግራዋይ ግን ኣብ ጥቕኡ ከየቕረበ ይመለስ ከይዱ። ከም ትግራዋይ ዝጸልኦ፣ ከም ትግራዋይ ዝተጻወተሉ መለስ ግን የለን። ኣዮኻ ናይና ጅግና መለስ መራሒ ባህር መራሒ ዶ ገለመለ። ትግራዋይ ዓሻ እዩ። ንስውኡ ዘይነገረ መራሒ መራሒ ብሎ። ንህዝቡ ሓንቲ ነገር ዘይገበረ ተቓዳዲሙ ስራሕ ደይኮነ ስርቂ ስራሕ ኢሉ ድመሃረ ንህዝቡ። ዝምታ ድመሃሮም። ሎሚ ሰሪቅካ ክትህብትም ኣለካ። እዚ ናይ መለስ እዩ። ስለዚ ንሕና ትግራዋይ ዝብል መንነት ክነህበካ ኢና ኢሉ ንዕኡ ክጥዕሞ፣ እዚ ኩሉ እዚ ክፉእ ዝገበረ ኣብ ልዕሊ ህዝቢ ትግራይ መለስ እዩ። ንመለስ ጅግና ድብለኒ ትግራዋይ ኣሎ፣ ዓሻ ጥራይ እዩ። ኣብ ኲናት ተሳቲፉ ይፈልጥ፣ ተሓቢሉ ኣምሓራይ ቀቲሉ ይፈልጥ። ክብሪ ክምስገን ዝግብኦ እንድሕር ኮይኑ፣ እቲ መለስ ዝቐተሎ ሓየሎም እዩ። ካብቶም ተጋደልቲ ኣሎ ዝበሃል፣ እቲ ሓየሎም ዝበሃል እዩ። ምስ ደቁ፣ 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 ምስ ስድርኡ ዝጸነተ፣ ደቂ ሓየሎም ተጓሒፎም ኣለዉ። ደቂ መለስ ከዓ ኣብዚ እንዳሸናሉ ከዳ ኣለዋ ገንዘብ ናይ ኢትዮጵያ። ሰሪቑ፣ ሰሪቑ ድመልኦ። ሰይቲ መለስ ምስ ሰብኣያ ቆልዑት ኢትዮጵያውያን ሸይጡ፣ 700 ዶላር ንሓደ ሰብ ትሸይጥ። እዚ ሓቀኛ ታሪክ እየ ዝብለኩም ዘለኹ። 700 ዶላር። ጣይታ ሽቅጥ እየ ድብል እየ ትትንከል። ኖ፣ ኖ፣ ቆልዑት እያ ትሸይጥ። ሰይቲ መለስ ምስ ሰብኣያ ልችንሳ ናይ ቆልዓ ምሻጥ ኣሎ። 100 ዶላር ነቲ ሓንቲ ደብ፣ ንሳ ኸዓ 500፣ 600 ከሲባ ንሓንቲ ኣሜሪካዊት፣ ንሓንቲ ቻይናዊት ትሸይጥ። ኣብ ዕድመ ስልጣን ናይ ትግራይ ዘይተነግረ እምበር ዘይተገብረ ነገር የለን። ህዝቢ ትግራይ ግን ኣይፈልጦን እዩ። መራኸቢ ብዙሃን የብሉ፣ ትምህርቲ ደረጃ ንቕሓት የብሉ፣ ወላ ሓንቲ ነገር የብሉ። ኣብ ዕድመ ስልጣን ናይ ትግራይ ግን ዘይተገብረ ነገር የለን። ሓደ ሰብ ደኣ ሄሊኮፕተር ሰርቕ፣ ሓደ ሰብ ደኣ መርከብ ብዓባያ ሰርቕ፣ ሓደ ሰብ ደኣ ፋብሪካ ብምሉእ ብሓደ ሰብ ሰርቕ። ኣበይ ኣሎ እቲ ህዝቢ ትግራይ? ኣብ 28 ዓመት እዚ ኩሉ ጽልእን ቅርሕንትን ኣብ ኣምሓራ ዘምጸ እንታይ እዩ? መሬት ምዝማት፣ ገንዘብ ምዝማት። ምስ ህዝቢ ኤርትራ ደምጸ፣ ህዝቢ ኤርትራ ገንዘቡ ምዝማት፣ ጥሪቱ ምዝማት። እዚ ቀዳማይ ጽልእ ደምጸ። ብኹናት ብወራር ኣይኮናን ንጻላእ ምስ ተጋሩ። ጥሪት ገባር ዘሚቶም፣ እኽሊ ገባር ዘሚቶም፣ ጤለ በጊዕ ገንዘብ ናይ ገባር ዘሚቶም። ምስ ህዝቢ ትግራይ እኮ እዚ ቀዳማይ ደጻላእና። ኣበይ ኣለዎ ግን እዚ ኩሉ ስርቂ ብስም ህዝቢ ትግራይ ዝሽቀጥ ዝነበረ መሬት? ኣርማጭሆ ጸገዴ ናትካ እዩ። ኣብ ዓድዋ ኣብ ኣኽሱም ዝወቐላ ደማሙ ወይ ጨቋቋዊት ንበለን ኩለን ኣብ ኣርማጭሆ ጸገዴ ኣስፊሮምና ኣሎ። ካብ ምግላብ ፈረስ ዓዲ ጎሹ ጀሚርካ ስጋብ ሑመራ። ኣበይ ኣሎ እዚ ኩሉ እዚ ህዝቢ? እንድሕር ክትፈልጦ እንድሕር ኮንካ፣ ምግላብ ፈረስ ናይ መን እዩ? ናይ ኤርትራውያን ነይሩ። ንዕኦም ሰጒጉ፣ ጥሪቶም ኣብኡ ትሪፉ፣ ገንዘቦም ኣትሪፉ፣ ገዝኦም ዘሚቱ፣ ተጋሩ ኣምጺኡ ካብ ዓድዋ ካብ ኣኽሱም ኮፍ ኣቢሉሉ። ዓዲ ጎሹ ከምኡ፣ በረኸት ከምኡ፣ ራውያን ከምኡ። እዚ ኩሉ እዚ ስጋብ ሑመራ። ኣበይ ኣሎ እቲ ህዝቢ ኤርትራ? ህዝቢ ኤርትራ ተዘሚቱ ኮይኑ፣ ህዝቢ ትግራይ ወሪሶሞ። ሕርሻ ዝነበረ ናይ ህዝቢ ኤርትራ ተዘሚቱ፣ ጥሪት ዝነበረ ተዘሚቱ። ምስ ህዝቢ ኤርትራ ደጻልኣና ምስ ተጋሩ እዚ እዩ። ንሕና ብጥይት ገለመለ፣ ብጥይት ዳ ንሕና ከሲርና መዓስ ኮይኑ? ዋላ ብሉጻን እንተኸሰርና እኮ ንሕና ልኡላውነትና ዓቂብና እኮ ኢና። ንሕና እኮ ብልኡላውነትና እኮ ንሕበን ኢና። ዋጋ ከፊልካ እዩ ልኡላውነት ድዕቀብ። ዋጋ ከፊልካ እዩ ናጽነት ድዕቀብ። ዋጋ ከፊልናሉ። እሱ ይኮነን ግን ምስ ተጋሩ ዘጻልኣና። እሱ ምስ መንግስቲ እዩ። መንግስቲ ከም መንግስቲ ምስ መንግስቲ ኢትዮጵያ ንጻላእ ንፋቐር፣ እሱ ካልእ ሕቶ እዩ። ንሕና ዶ ድሕሪ መንግስቱ ሃይለማርያም ንህዝቢ ኣምሓራ ጸሊእና ኢና? ንህዝቢ ትግራይ ዶ ጸሊእና ኢና? ንህዝቢ ኦሮሞ ዶ ጸሊእና ኢና? መንግስቱ ዓዲ ገዲፉ ከይዱ፣ ህዝቢ ከም ህዝቢ ቂምታን ቅርሕንትን ግን ኣይንደልን ኢና ኢልና። ምኽንያቱ ኣምሓሩ ክዘምቱና ኣይመጹን። ኣምሓሩ ንብረትና ኣይዘመቱን። ኣምሓሩ ገንዘብና ኣይዘመቱን። ኣምሓሩ ሲቪል ጥሪት ኣይዘመቱን። ኣምሓሩ ሲቪል ኣይቀተሉን። ስለዚ ምስ ህዝቢ ኣምሓራ እንታይ ጽልኢ ኣለና ንሕና? ምስ ህዝቢ ኦሮሞ እንታይ ጽልኢ ኣለና? ምስ ህዝቢ ትግራይ ቀዳማይ ጸላኢና ደጻልኣና ግን ጥሪትና ዘመቲ ንሳቶም፣ ገንዘብና ዘመቲ ንሳቶም፣ ገዛና ዘመቲ ንሳቶም፣ መሬትና ዘመቲ ንሳቶም። ስለዚ ምስ ህዝቢ ትግራይ ንውሉድ ወለዶ ብቀይሕ ደም ክሕንጸጽ ኣሎ ዝብል እዚ እዩ። እዚ ናይ እንዳርኣኻ ጥሪት ናይ እንዳማትካ፣ ገንዘብ እንዳማትካ፣ ኣዮኻ ናይና እዚ ካብ ብሓንቲ ንኡ ብንሓጉ እዩ ዝስሮ፣ ሓማሸን ይውልድ እዩ ዝስሮ፣ እዚ እኳ እኒኤካ ውስሩ እኮ ከምዚ እዩ፣ ላይ ሓማሸን እዩ እኮ፣ እኒኤቶ እኮ፣ ዓባዩ ንሓጉ እንዳልካ እዩ ነዚ ህዝብና ተሰጊቡ። እዚ እቲ ህዝቢ ትግራይ እኮ ኣብ ልዕሌና ዝፈጸሞ ገበን። ምስ ህዝቢ ትግራይ ከዓ ብቀይሕ ቀለም ክጸሓፍ ኣለዎ ዝብል እዚ ህዝቢ ምስ ህዝቢ ዝገበሮ። ንህዝቢ ትግራይ ግን ህዝቢ ኤርትራ እንታይ እዩ ገይሩሎም? የዕብይዎም፣ ኣመርዕዎም፣ ኣሕሪስወን፣ ኣብ ገበላ 800 700 እንዳሓደራ። ነዞም ወያነ ዝበሃሉ ካድር ኮይኑ ኳደረ ዝበሃል ኣሎ። ኳደረ ኮይኑ እንጀራ እንዳለመኑ፣ ቅጫ እንዳለመኑ፣ ጣይታ እንዳለመኑ፣ እቲ ሓደ ላም ድህብ ላም፣ ጤል ድህብ ጤል፣ ከምኡ እንዳገበሩ እዮም ኣቦታትና ብሽም ትግርኛ ዝዛረቡ፣ ስጋብ ሽረ ኣብፂሖሞ። ካብ ሽረ ከዓ ኣዲስ ኣበባ ከዓ በፂሖም። ኣዲስ ኣበባ ናይ ኢትዮጵያ ድያ ኣይፈልጡ፣ ካርታ ኣይፈልጡ፣ መቐለ ናይ ኢትዮጵያ ድያ ኣይፈልጡ። እንታይ ዶ ፈልጡ ነይሩ መሪሕነት ትግራይ? መሪሕነት ትግራይ እኮ ዝፈልጦ ነገር ኣይነበረን ክስጋዕ ሕጂ። ኣዲስ ኣበባ ናይ ኢትዮጵያ ድያ ናይ ምንታይ ኣይፈልጥን እዩ። ካርታ ጂኦግራፊ ዝተምሃረ ትግራዋይ ኣሎ ድዩ? የለን። ሕጂ ኸማን ኣብ 28 ዓመት ኣይተምሃሩን። ሰማይ እዛ ሃገርኩም ዝተምሃረ ትግራዋይ እንተዝህሉ ምሁር ናይ ትግራይ ሎምሲ ንሕና እኮ ስሩ እዚ ብሰማይ ዝመፀ ምሕንጣጥ ናይ ምምልካት ዶብሲ ኣይሱር እኮ ኣይንቕበሎን ኢና። እንታይ ደኣ ዒላና ንፈልጥ ኢና፣ ግራትና ንፈልጥ ኢና፣ ከፍትና ንፈልጥ ኢና፣ ጨግሪ ከፍትና። እዚኦም እዮም ኮንቶም ምሁራት ተጋሩ፣ እዚኦም ኮ እዮም እቶም ጀነራላት ናይ ተጋሩ። ትግራዋይ ሕጂ ዘይተማሃረስ ቀደም ተማሂሩ ኢልኩም ትሓስቡ? ቀደም እማ ኣድገ በቕሊ እዩ ነይሩ ኩሉ። ኣድገ በቕሊ፣ ቻ በሎ፣ ንዓዋሽ በሎ፣ በሎ፣ ኮሚታት እዩ ናይ ትግራይ ነይሩ። ሕጂ ኢቭን ኣብ ትግራይ ኣነ ምሁር ትግራዋይ ኣለ እንተኢልና፣ ኣነ ጽልኢ የብለይን ከይመስለኩም፣ እዚ ዝጸልኦ። ኣብ ሓቀኛ ጽልኢ እምበር ናይ ሓሶት ጽልኢ የብለይን ምስ ትግራዋይ። ትግራወይቲ ዶ ይሓዝነላ እየ፣ ምሁር ዘይምውላዳ። ኩሎም ምሁራት ናይ ትግራይ ሃገረ ትግራይ ትግርኛ ትበሃል ኣላ ትናብሉኻ። ኩሎም ምሁራት ናይ ትግራይ ሃገረ ትግርኛ ትበሃል ኣላ። ኣብ ትግራይ ትግርኛ ኣሎ ድዩ? እስኪ ትግራዋይ ደውለለይ ብትግርኛ። ኣነ ትግራዋይ ኢልካስ ብትግርኛ ኣረዳእኒ ንዓይ። ኣብ ትግራይ ትግርኛ ዝበሃል የለን። ኣወል ቅድም ክትፈልጥዎ፣ ቋንቋ ትግርኛ ዝበሃል የለን። ባዕላቶም እውን ይዛረቡ ኣለዉ። በዓል ገረ ኪዳን ሓሳዊ ሰብኣይ። ቋንቋ ትግርኛ ዝበሃል የለን፣ ጠቕላላ የለን ኣብዚ ዓዲ። የለን እውን። ካብ መዓስ ከ ነይሩ? ስለዚ ንሕና ኣሕዋት ኢና፣ ንሕና ኣሕዋት ኢና ምስ ኤሪትራ። እዚ ፕሮፓጋንዳ ሓሶት እዩ። ዋላ ቀለም እንተ ሓወስኩም ንሰማይ ክትለኽይዎ ኣይትኽእሉን እዮም። ኩልኹም ዲጂታል ወያነ ምስ ኤሪትራዊ ኣሕዋት ኢና፣ ኣሕዋት ኢና፣ ኣሕዋት፣ ኣሕዋት ከም ዘይኮንና ብወግዒ ክትፈልጥዎ ዘለኩም። መጀመርያ ኲናት ዓድዋ ሰራሕቲ ታሪኽ ንሕና ኢና። እቶም ኣብኡ ዝነበሩ ንዕላምኦም ሰራሕቲ ታሪኽ ናይ ትርቡሊ ንሕና ኢና። ጣልያን ንዓና ክመጽእ ከሎ እኮ ብሰራዊት ናትና እኮ እዩ ድሕሎ ነይሩ። ሰራዊት ናትና እኮ እዮም ንኣቶም እዚ ኩሉ ጅግነት ዝሰርሕዎ ነይሩ። 150 ሰራዊት ኣኸቲቱ እኮ እዩ ንበዓል ሊብያ ንበዓል ሶማል ዝቆጻጸር ነይሩ። ኲናት ዓድዋ እውን እኮ ነቶም ኣብኡ ዝነበሩ ሓደ ሓደ ኤርትራውያን ብዘይ ኤርትራዊ ዝካየድ ውግእ የለን ተባሂሉ እኮ ኤርትራውያን እኮ እዮም። በዓል ኣበራ እኮ እዮም። በዓል ኣውዓሎም እኮ እዮም ነዚ ናይ ዓድዋ ጅግንነት ተሰሪሑ እምበር ትግራዋይ ዝሰርሐሉ ድዩ? ትግራዋይ ዝሰርሕ እንተኾይኑ ሕጂ ክሰርሕ ክሪኦ እየ። ትግራዋይ ዝሰርሖ ታሪኽ ግን የለን። ዝኾነ ይኹን ኣብ ትግራይ ይኹን ኣብ ኢትዮጵያ ታሪኽ ዝበሃል የለ፣ ቅርሲ ዝበሃል የለ። እንተዝኸውን ኣሕዋትና እንተዝኾኑ 800 ሓደ እግሮም ሓደ ኢዶም ቆሪፅኩሞም ተጋሩ ከመይ ጌርኩም ትቆርፅዎም? እስኪ ንገሩኒ። ተጋሩስ ከመይ ጌርኩም ንኣሕዋትኩም ትቆርፅዎም? ግዝኣትኩም ነይሩ እንተዝኸውን ኩሉ ትግርኛ ዝዛረብ ንምንታይ ዳ ንኤርትራ ደይመጻኹም? እስኪ ንኤርትራ ደይትመጹ ዳ? ንኤርትራ ክትመጹ ይግባኣኩም ነይርኩም። ምኽንያቱ ንግስነት ዓድዋ እወኒ ባሕሪ ምላሽ እንድሕር ኮይኑ እንታይ ዳ ጠጠው ኢልኩም ኣብ ዓድዋ ጥራይ? ዝኾነ ትግራዋይ ክፈልጦ ዘለዎ እየ ድብል ዘለኹ ኣነ። ናትና ታሪኽ ኣለና። ኣብቲ ናትና ታሪኽ ኣይትእተው። ግን ንትግራዋይ ሕቶ እዩ። ትግርኛ ትዛረብ ባሕሪ ምላሽ እንድሕር ኮይኑ ናትኩም ዶብ ወይ ግዝኣት ናይ ኣኽሱም ስለምንታይ ደኣ ስጋዕ ኤርትራ ዘይተዋጋእኹም? ስለምንታይ ስጋዕ ኣስመራ ዘይተዋጋእኹም? ኣብ ዓድዋ ክቲሙ ኹናት ናትኩም። ስርሒት ዓድዋ ተባሂሉ ጠጠው ኢሉ። ዓድዋ ደኣ ናይ ትግራይ እምበር ናይ ኤርትራ ኣይኮነን። ናይ ኤርትራ እንድሕር ኮይንኩም፣ ኣሕዋትና እንድሕር ትብሉ ኮንኩም፣ ስለምንታይ ደይቀጸልኩም ደኣ ስጋዕ ኣስመራ? ወይ ስጋዕ ኸረን ወይ ስጋዕ ኣምሓጀር ደይትቕጽሉ ደኣ? እታ ናትኩም ትግራይ ትበሃል ዓድዋ እንድያ፣ ካብ ዓድዋ ጠጠው ኢልኩም። ስለዚ ኣይናትኩምን ኤርትራ። ነይራ እንተዝኸውን ሽዑ መርኣኹምና። ካልእ እቲ ናትኩም ሓሶት መጀመርያ ብሃይማኖት ትምሕሉ ትጥሕሉ። ሃይማኖት ኣሎ ድዩ ትግራይ? ብማርያም፣ ብምንካኤል፣ ብመድሃኒ ኣለም ምሒሉ እዩ ራእሲ ወልደ ምንካኤል ከይዱ ማዕረግ ክቕበል። ብምንካኤል፣ ብመድሃኒ ኣለም፣ ብማርያም። እሱ ኸዓ ጳጳስ ናይ ትግራይ ዘለዎ። ኣብ ትግራይ ሃይማኖት ኣሎ ድዩ? እንተዝህሉ ማሕላ እኮ ቀሊል ኣይኮነን። ማሕላ እኮ ታኼላ እዩ። ማሕላ እኮ ገሃነም ሰኦል እኮ እዩ። ትግራዋይ ግን ነዚ ሃይማኖት እንተዝፈልጥ መውፅኦ ዶ ንራእሲ ወልደ ሚካኤል? እዎ መውፅኦ ኣይፈልጡን እዮም። ትግራዋይ ንሃይማኖት እንታይ ይጥቀመሉ? ኩሎም በዓላት ይፈልጥ እዩ፣ ንመለመን ይጥቀመሉ። ንኣምና ኣረጋዊ ስለ ኣምና ኣረጋዊ ኢሉ ክልምን ደሊ፣ ሚካኤል ስለ ሚካኤል ኢሉ ክልምን ስለ ዝደሊ፣ ስለ መድሃኒ ኣለም፣ ስለ ሚካኤል፣ ስለ ጋብር፣ ስለ መድሃኒ ኣለም ንመለመን ጥራይ ትግራዋይ ይጥቀመሉ። ሃይማኖት ኣብ ትግራይ ኣሎ ዝብለኒ ትማሊ ትማሊ ክስጎ ከሎ ህዝብና ርኢና ኢና። መስቀሉ ሕዲጎም እዮም ሰዲጎሞ። ካህን መስቀሉ ሕዲጎም ሰዲዶሞ። ሃይማኖት እንተዝህሉ ገንዘብ ናይ ኤርትራስ ኣስላማይ እዩ። ገንዘብ ዶ ኣስላማይ ኣሎ እዩ? ገንዘብ ዶ ሃይማኖት ዶ ይሕሉ እዩ? እቲ ድንቁርና ናይ ትግራይ መራይዎ ካህን ኣሎ ድዩ? እዚ እኮ ስሩ ኣስላማይ ዝኾነ እዩ። ሃይማኖት ዘይብሉ ገንዘብ እዩ። ሃይማኖት ኣብ ትግራይ ኣሎ ድዩ? ኣብ ዓድዋ ዝሞተ ወዲ ራእያ ሰለስተ ስላሴ መሓመድ ወይ እድሪስ እንተሞይቱ ወይ ኣድም፣ እዚ ክጓሓፍ ኣለዎ ከም ኣድጊ 30 ኪሎ ሜትር ተባሂሉ ይጓሓፍ። ኣብዚ ዘሎ እምነት ኣሎ ኢልኩም ትኣምኑ? መሓመድ እኮ ሰማይን ምድርን ዝፈጠረ ኣላህ እኮ እዩ ወሊድዎ። መሓመድ እኮ ሰማይን ምድርን ዝፈጠረ እግዚኣብሄር እዩ ዝኣምን። መሓመድ ተወሊድሉ ዝዓበየ፣ ንሕና ነጋሽ ዝበሃል ኣለና መስጊድ ትብሉ ደኣ ኣበይ ኣለኹም? ደኣ ሃይማኖት እንድሕር ትኣምኑ ኮንኩም። ሃይማኖት ዝኣምን ለይቲ ለይቲ ከም ኣዛብእ ትፍሕርዎ ኣለኹም። ኣብ ዓድዋ ዝተቐብረ መቓብር ናይ ኣስላም ኣዛብእ እዮም ዝበልዖ ዘለዉ። ወትግራዋይ ለይቲ ለይቲ ዝብኢ ድኸውን። ባዕላቶም ዝተዛረብዎ ኣብ ረድዮ ዝሰምዕ ዘለኹ ኣነ ባዕለይ። ሰለስተ ኮራኹር ዝብኢ ወሊዳ ሓንቲ ትግራዋይቲ። ኣዛብእ እንጉይ እንጉይ ትብሉ። ብሬድዮ ናይ ወያነ ዝሰማዕኹ እየ ዝብለኩም ዘለኹ። ተጋሩ ክትፈልጥዎ ዘለኩም ሓቀኛ ታሪኹ ክትቁሕሙ ኣለኩም። ሰለስተ ዛብእ ኮራኹር ወሊዳ። ካበይ መፂኡ ለይቲ ለይቲ ዝብኢ ይኸውን እየ? ከመይ ጌርኪ ከምኡ ኣለኒ? ለይቲ ለይቲ ዝብኢ እየ ድኸውን። ኣብ ዓድዋ ኩሎም ቡዳታት እኮ እዮም። ደቂ ዓድዋ ኩሉ ቡዳ እኮ እዩ። ቡዳ ማለት ሰይጣን ዘምልኽ ማለት እዩ። ምስ ዝብኢ ዝሓድር፣ ምስ ሰይጣን ዝሓድር ማለት እዩ። እዚኦም እዮም እኮ እቶም ተጋሩ ትብልዎም። ሃይማኖት ኣሎ እንተዝኸውን ስለምንታይ ደኣ ሃይማኖት ጥሒሎም? ስለምንታይ ደኣ ጠሊሞም? ሃይማኖት መለመን እምበር ኣብ ኢትዮጵያ ኣብ ትግራይ የለን ሃይማኖት። ንመለመኒ ግን ይጥቀሙሉ እዮም። ስለ ኣቡነ ኣረጋዊ፣ ስለ ኪዳነ ምህረት ዕለት ክንደይ ሰዓት ክንደይ ከም ዝውዕል ይፈልጥዎ እዮም። ሃይማኖት ዘምልኽ ግን ምሒሉ ኣይጠልምን። ካብዚ ተበጊሶም እዮም ኣቦታትና ኸኣ ደቂ ማይ ጠላሚት ትብልዎም። ናይ ትግርኛ ናይ ተጋሩ ስም እዩ። ልቢ ትግራይ ዝበሃል ፌርማ ዘለዎ ኣለና ኣብ ኤርትራ። ንውሉድ ወለዶ ካብ ኣቦሓጎታትና ዝወረስናዮ ልቢ ትግራይ ጥውይዋይ ከም ሽንቲ ብዕራይ ከምዚ። ስለዚ ተጋሩ ቅድም ነዝን ወዲ ከምዝን ንሕና ንፋለጥ እሞ ንማለጥ። ንመን ክትዕሽዉ፣ ንመን ክተዳናግሩ? 1000 ግዜ ዋላ እንተሓሰኹም መልሓስኩም ጎረርኹም ክትነቕጹ እምበር ንዓና ንህዝቢ ኤርትራ ኣነ ምካሕ ብሜድያ፣ ብሜድያ ምካሕ። 150 ካብ 100 ንኩሉ ሜድያ ናይ ትግራይ ዘሎ ናይ ሓሶት ንምዕናው ይምካሕ። ግደፍዎ እቲ ካልእ ሜድያታት ናትና፣ እቲ ዓበይቲ ሜድያ ናይ መንግስትና ንግደፎ። እዚ ህዝባዊ ሜድያ ናትና ከም ኣክቲቪስቲ ዝኾነ ዓጋመ 1000 ግዜ ሓሱ፣ ዋላ ቢቢሲ ትግራይ የድሊ ኣለኹ፣ ዋላ ቢቢሲ ትግራይ፣ ንቢቢሲ ትግራይ ምዕናው ኣነ ምካሕ። ኩሉ ኣክቲቪስቲ ናይ ትግራይ ኣብዚ ዘሎ ብመደብ ናቶም ዝፍኖ፣ ኣነ ነዚ ሜድያታት እዚ ንምዕናው ምካሕ። ክምካሕ ከለኹ ግን ጨጓር ዛንጋ ህዝበይ፣ ርእሲ ህዝቢ ኤርትራ ኣሚነ እየ ድምካሕ። እቲ ካልእ ንገብሮ ካልእ ግደፍዎ። ነዚ ህዝቢ እዚ፣ ህዝብኻ መን ምዃኑ እንተፍሊጥካዮ፣ ሜድያ ናይ ትግራይ እንታይ ምዃኑ እንድሕርካ ቃል ብቓሉ ረድዮ ወያነ ማለት ረድዮ ሓሶት ማለት እዩ። ዜና ወያነ ማለት ዜና ሓሶት ማለት እዩ። ቃል ብቓሉ ማለት እዩ። ሓሶት እንተበዝሐ እንተበዝሐ ግን ዋላ ዋጋ ዘለዎ ከይመስለኩም። ንዓና ንኤርትራውያን ንሶም ክሕሱ እዮም። ንሕና ኸዓ ስራሕና ኣይንገድፍን ኢና። ብኹሉ ኢና ንሰርሕ ንሕና። ኣብ መቐለ ኣለና፣ ኣብ ዓድዋ ኣለና፣ ኣብ ኣኽሱም ኣለና። ኣብኡ ኣለና ምስኦም እኮ። እንታይ እሞ ትግራዋይ እንታይ ኢኻ ክትገብር ሕጂ? ካብ ኣራት ኪሎ ሓፍ ኣቢልና game is over ኢልና እንድሕር ኮፍ ኣቢልናካ ኣብ ዕጹው ገዛ ናይ ዓድዋስ እንታይ ኢኻ ክትገብር ትግራዋይ? ትግራዋይ እኮ ክገይሽ ዘይክእል እኮ እዩ። ትግራዋይ እኮ ንሱዳን ክገይሽ የብሉን። በየን ገይሩ ክኸይድ? ኢትዮጵያዊ ኣይኮነን ትግራዋይ ዝብል መንነት የብሉን። ብሰንኪ ደቂ ዓድዋ ዝመፀ ሽግር እዩ። ትግራዋይ እኮ ንየመን ክገይሽ ኣይክእልን እዩ። ምኽንያቱ መንነት ናይ ኢትዮጵያ የብሉን። ብሕጂ ትግራዋይ ዝበሃል መንነት ክሰርሕ ብሰንኪ ደቂ ዓድዋ ዝመፀ ሽግር እዩ። ትግራዋይ እኮ ክቕተሉ ከሎ ኣብ የመን እኮ ዋና እኮ የብሎም። እዚ ኩሉ ሬሳ መሊኡ ዘሎ ኣብ ዓዲ ኣዕራብ ናይ ኣዋልዶም እኮ መን እዩ ተሓታቲ ኢልኩም? ስርዓት ትግራይ እኮ። ሕጂ ንመንግስቲ ኤርትራ፣ ንመንግስቲ ኢትዮጵያ ቆላሕታ ደይገቡ። መዓስ እዮም ተሰዲዶም እዞም 5000 ኣብ የመን ዘለዉ ዝቕተሉ ዘለዉ? መዓስ እዮም ተሰዲዶም? ኣብ ዘመነ ስልጣን ናይ ወያነ እዮም ተሰዲዶም። 10 ዓመት ዝገበሩ፣ 5 ዓመት፣ 6፣ 7 ዓመት፣ 8 ዓመት ዝገበሩ ተሓታቲ ወያነ እዩ። ኣብይ ኣሕመድ ምስ መጸ ኣብ ስልጣን ዝኸደ ኢትዮጵያዊ የለን። ኩሎም እዚኦም ኣብ ዘመነ ስልጣን ናይ ወያነ እዮም። ዓዲ ኣዕራብ ድሕነቓ ዘለዋ ደሞዝ ናተን የብለንን። ምኽንያቱ በዓል ደብረፀን እዮም ዝበልዖ እቲ ደሞዝ፣ በዓል ስብሓት ነጋ እዮም ዝበልዖ እቲ ደሞዝ። ብ100 እዮም ዝሰድወን ንዕኦም። ኪደ ከም ኣዴታት ክግበር፣ ከም ኣዴታት ክግበር እንታይ ማለት? ሸርሚጥ ክብልዕ ማለት እዩ። ናይ ትግራይ ኣዘራርባ። ኪዲ ከም ኣዴታት ክኹኒ። ጓል ትግራይ ደይኮንኩኒ፣ ኪዲ ሸርሚጥ ክብልዕ ማለት እዩ። ኣብ ዓዲ ኣዕራብ ዝመፀት ትግራወይቲ ከዓ ሰሪሓ ኣይትኽእልን እያ። ንትግራዋይ ዝተዓደለ ስራሕ ከዓ ኣይተዓደለን ኣብ ርእሲ። ኣነ ንትምክሕቲ ኢለ ኣይኮንኩን፣ ዋላ ተጋሩ ብቕንዕና ምዝራብ እየ ዝፈቱ ኣነ። ትግራዋይ ንስራሕ ኢለ ኣይተዓደለን። ጓሎም ወዶም። ወዲ ተኾነ ኣብ ኮንቶመንቶ፣ ጓል ተኾነት ኣብ ኮንቶመንቶ። እዚ ናይ ትግራወይቲ ስራሕ እዩ። ኤርትራዊት ኣደ ክትስደድ ከላ ኩለን ኣብ ዓዲ ኣዕራብ ዘለዋ ኣሕዋናትና ካብ ጻዕዳ ኢደይ ንላዕሊ እየን ዝጽዕድወን። መምጽኤን ዕላማ ዝፈልጣ እየን። ንስራሕ መጽኤን ንስራሕ። ናይ ኤርትራዊት ኣደ ኤርትራዊት ዋዕሮ ዝቐርብ በፍንጫ ዝኾነ ዓረብ የለን። ፈጠጥ ኢሉ እውን ጠጠው ኢሉ ይቅመጣን እዩ። እንተጠንቂፍዋ ካብ ኣብኣ ረኽባ። ናትና ኤምባስን ቆንስልን ዘሎ ብኻልእ ተሓንቆ። ከምጻ ከሎ ፈሪሙ ይምጽዋ። ነብሳ ዝኾነ ይኹን ጉድኣት ከይወርድ። ሓንቲ ነገር እንድሕር ተሓንጢጣ ባዕሉ ንህቢ ተንኪፍሉ። ብቐጥታ እሳ ንኤምባሲ ንቆንስል እያ ትድውል። ምኽንያቱ ንሳኻ ክብረታ ትሕሉ ከለብለብ ኣይትብልኛን። እሳ ክትመጽእ ከላ ነተን ድመጽኣ ከፊላ እያ ትመጽእ ንበዓል ደብረጽዮን። ከም ኣዴታት ክኹን እየን ዝብሉኻ። ምርቓ ሕጂ ከም ኣዴታት ክኹን ሸርሚጥ ክብልዒ። እዚ ኣብ ዘመነ ትግራይ ዘሎ እዩ። ኣብ መሪሕነት ናይ ትግራይ ዘሎ እዩ። እዚ ኩሉ ሕቡእ ምስጢር እዚ ነዚ ገዲፍኩም ንህዝብኹም ኣንቂሕኩም ኣምሂርኩም ሞያ ኣምሂርኩም ክንዲ ትገብሩ ኣብ ሓሶት ትዋፈሩ። ንሕና ደኣ መን ዲና? ንትምክሕቲ ከይመስለኩም እምበር ብዓለም ደረጃ ውድድር እንተዝግበር ብንቕሓት ብውዳበ ብሓይሊ ብፅንዓት ንሕና እኮ ንዓና ዝወዳደር የለን እኮ። ምናልባት ኣብዚ ፌስቡክ ቁጫ ቁጫ ይረአ እዩ። ዝበዝሑ ዲጂታላውያን እዮም ብስምና ዝሽቅጡ ማለት እዩ። እንተዘይኮነ ንሕና መን ኢና? ሪኦኹሞ ዶ ኮሮና ዓድና? ቢልዮናት ዶላራት ኣብ ውሱን ሰዓታት ደቃይቕ ናብ ዓድና ከፍ ነብል። ሂም ጅም ይበል ኩሉ ኤርትራዊ ብሬን ኣልዒሉ ኣብ ግንባር ብሬን ኣሎ። ዋላ እቲ ዳውን ዳውን ዝብል ጽርግያ ኣይትፈልጡናን እዮም ግን ንዓና ስኹም። እዚ ህዝቢ ኤርትራ እዚ እዩ። ህዝቢ ኤርትራ እዚ ክንሱ ግን ብሓሶት ድቕየር ኣሎ ድዩ? ትግራዋይ ክሕሱ ንሕና ስራሕና ክንሰርሕ ግን መን እዩ ድዕወት? ትግራይ ከምዚ የለን ዶ? ኣብ ኤርትራ ከምዚ የለን ዶ? ኣብ ትግራይ ከ እንታይ ደሎ? ሽርሙጥና፣ ብዕልግና፣ ሓሶት፣ ስርቂ፣ ጥልመት፣ ክሕደት፣ መንነት ዘይብሉ ሕብረተሰብ ፋሕፋሕ ድበለ፣ ናብራ ዘይብሉ ሕብረተሰብ ፋሕፋሕ ድበለ፣ ብረድኤትን ብለመናን ዝነብር ህዝቢ። እዚ ድዩ ኣብ ትግራይ ዘሎ ምዕባለ? ንዓና ንኤርትራውያን ትግራዋይ ብዛዕባ ኤርትራ ክምህረና፣ ብዛዕባ ኣብ ኤርትራ ዘሎ ኣብ ትግራይ ዘሎ ጠፊእና። ትግራዋይ ክትሕሱ ዲጂታል ካብ ፀሓይ ትዓርብ። ኣሕዋትኩም ብሽርሙጥና ተሓኒቐን ይመታ ኣለዋ ሕሱም ትርኢት። ብሽርሙጥና ፈቐዱ ኩሉ ተላጃታት ናይ ዓዲ ዓረብ መሊኡ ኣሎ። ደውሉ ነቲ ኤምባሲኹም። ስኢሉ ብደቂቕ ዝፈልጦ የድልየኩም ዘለኹ። ደውልሉ። ልዕሊ 30 40 ሬሳ ኣሎ ተቐሚጡ። መን ክወስዶ? ጓል መን መን ምዃና ትፍለጥ። ክትመጽእ ከላ፣ ኣሸፋሽ ዝነበረት ኣብኡ እንታይ ኢላ ክትመጽእ ከላ? ሓጃ ተባሂላ ትመጽእ። ኣበይ ዓድኺ? ዓድዋ ከሎ ኣኽሱም እያ ትብል እሳ። ከምኡ ናይ ትግራይ ባህሪ እዩ። ኣብዚ እንድሕር ሞይቶም ኣድራሻ ተሳኢኖም እዮም ጠፍኡ። ኣብ ሰሃራ ክሞቱ ከለዉ ንሪኦም ከለና ንወዲ መን ኢልካ ኢኻ ክትቀብር? ኣድራሻ የብሉ። እዞም ኣብ የመን ዝሞቱ ዘለዉ ክመልሶም ናበይ ክትመልሶም? ኣድራሻ የብሎም። ዓድዋ እንድሕር ተወሊዱ ዕድመ ንእስነቱ እንዳለመነ በዚ ክሱም እንዳዓበየ እንታይ ክትገብሩ? ሕግን ስነ ስርዓትን ዘይብሉ ሕብረተሰብ እንተሎ ህዝቢ ትግራይ በዳሊኡ ኸዓ መሪሕነት ወያነ። ከም መንግስቲ መንግስቲ ዝበሃል ትግራይ የብላ። ሰራቂ ከም ኣፉ፣ ሓሳዊ ከም ኣፉ፣ ሰራቂ ከም ኢዱ። ኣብ ትግራይ ከምኡ እንዲ። ኣደ ንቤተክርስትያን ንግሆ ሰዓት 5 ትኸይዳ፣ ትምንጠል እዝና። ኣቦ ንቤተክርስትያን ከይዱ፣ ቁረጽ ክሳዱ። ኣብ ስርዓተ ትግራይ እዚ፣ ኣብ ዘመነ ሃይለ ስላሴ ነበረ፣ ኣብ ዘመነ ደርጊ ነበረ። ሓሶት ከኣ ኣብዚ ማስ ሜድያ ከኣ ከም ኣፍካ ትሕሱ። ክስቶ መይቱ እዩ፣ ሄኖግ መይቱ እዩ፣ እስያስ መይቱ እዩ፣ ክስቶ መይቱ እዩ። መን ይቆትሎ ንእስያስ? ብኣፍኩም? ኣለኹ፣ ኣለኹ ዋላ እንተ፣ ኖ፣ ኖ፣ መይትካ ኢኻ፣ ኣለኻ ደኣ እምበር መይትካ ኢኻ። ናይ ትግራይ እኮ እዚ። ኣነስ ኣለኹ። ኖ፣ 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 ኖ። ዋ፣ ድሞተ ዶ ተስይ መይትካ ኢኻ፣ ከም ድሞትካ ጥራሕ ሕሰቦ። ብኸምዚ ጌርኩም ትእምንዎ ሰብ እንተሎ ህዝቢ ትግራይ ጥራይ ድኣምን። ኣዮኻ ናይና፣ ኣዮኻ ናይና፣ ኣዮኻ ናይና፣ ኣታ ደብረጽዮን፣ ኣዮኻ ናይና፣ ደብረጽዮን ናትና፣ ኣዮኻ ናይና፣ ኣታ ከማኻ ዝበለ የለን፣ ኣታ ኣዮኻ ወያኔና፣ ኣዮኻ ናይና። ንመን ኢኻ ኣዮኻ ትብሎ? ንዝቐትለካ? ንዝዕነወካ? ንፋሕፋሕ ኣቢሉ? ህዝቢ ትግራይ ናበይ ይጠፍእ ኣሎ እንተዝፈልጥ፣ ኩሉ ጸሎት ምገበረ። ህዝቢ ትግራይ ከም ንፋስ ይበታተን ኣሎ። ኣሊኹም ረኣዩ፣ ኣነን ትግራዋይ ኣሊኹም ረኣዩ ዝብልዎ ዘለኹም ሓደ ክልተ ተረፍ ተለኹም ከም ንፋስ ኢኹም ትበታተኑ ዘለኹም። ብዘይ መንነት ትበታተኑ ኣለኹም። ብዘይ ዝኾነ ይኹን ዕላማ ፋሕፋሕ ትብሉ ኣለኹም። ናበይ ገጽኩም ትኸዱ ኣለኹም ኣንፈትኩም ኣይትፈልጡን። እንታይ ትዛረቡ ኣለኹም ኣንፈትኩም ኣይትፈልጡን። ቀተልትኹም ግን ኣብ ዓድዋ ኣለዉ። ገንዘብ ናይ ትግራይ ኣብ ዓድዋ ኣሎ። ኩሎም ደቂ ዓድዋ ይበልዑሉ፣ ሽርሙጥሉ፣ እምባሕ ይብልሉ። ህዝቢ ትግራይ ከዓ ዋጋ ዝኸፈለሉ፣ ሕጂ ከዓ ባንዳ ተባሂሉ ይቕተል ኣሎ። ጸጸዊዕኻ ደርሆ ትውረስ፣ ጤል ትውረስ። ደቂ ዓድዋ መን እዮም ዝገብሮም? ነቶም ዓይኒ ደንቁሑ ደቂ እንደርታ። ስለዚ ነዝን ወዲ ከምዝን ገዲፍኩም ተጋሩ ያኣይ ንስኹም ብዛዕባ ሃይማኖት ክትምህሩ፣ ብዛዕባ ፖለቲካ ክትምህሩ፣ ብዛዕባ ሕጊ ክትምህሩ፣ ብዛዕባ ትምህርቲ። ትግራዋይ መዓኮራ ዘይከደነስ ጽምብላሊዕ እንታይ እዮም ዝብልዎ? ጽምብላሊዕስ መዓኮራ ዘይከነስ ምድሪ ከደነ። ትግራዋይ ኣብ ትግራይ ዘሎ ክፋእ፣ ኣብ ትግራይ ዘሎ ሽግር፣ ኣብ ዝኻ ዘሎ ድንቁርና ዘይቀየርካስ፣ ሓፍ ኣቢልካስ ሓፍ ከይበላስ ቋቋ በላስ ንኤርትራ። ኤርትራ ከምዚ እያ፣ መንግስቲ ኤርትራ ከምዚ እያ። ለፍልፉ። መሪሕነት ህዝባዊ ግንባር ንህዝቢ ኤርትራ እንታይ ከም ዝገብር ግን ንዓኹም ኩላኹም ጉሒፉኩም ኣብ ዕላሙ ጥራይ ድጎይ። ንሕና ኣብ ተግባር እምበር ኣብ ምዝራብ የለናን። እዚ ናትና ንኣሽቱ ንኣሽቱ ሚድያ ከዓ ንትግራዋይ ይምክሕ ኣነ። ምሽ ሕጂ ቀደም ትግራዋይ 1000 ግዜ ሓሱ፣ ተሓስኻ ተሓስኻ ግን ነቲ ሓሶት ናትካ በዚ ጌርና ኢና ንዕንዋ። ኣብ ትግራይ ዘለኹም ኣክቲቪስቲ፣ እዞም ኣብ ዘለኹም ኣክቲቪስቲ ኩላኹም ባዶ እኩብ ወይ ከዓ ስንኩላን ኣእምሮ። ባዶ እኩብ ወይ ከዓ ስንኩላን ኣእምሮ። ስንኩል ኣእምሮ ወይ ከዓ መኻን ኣእምሮ። መኻን ኣእምሮ ብዘርአ እንተዘርአ ኣይበቁልን እዩ። ትግራዋይ ከዓ መኻን ኣእምሮ ኢለካ ኣለኹ። በዚ ናይ ሎም ምሸት ዝኾነ ኣክቲቪስት ናይ ትግራዋይ መኻን ኣእምሮ። ዝሓሰኻዮ ኣይበቁል፣ ዝሓሰኻዮ ኣይጸድቕ፣ ዝሓሰኻዮ ካብ ሰማይ ናብ ምድሪ ከማን ኣይበጽሕን። ስለዚ መኻን ኣእምሮ እንተሎ ውጽዕቲ ትግራወይቲ ኣደ ቀታሊኣ ዘይትፈልጥ፣ ሓራዲኣ ዘይትፈልጥ፣ መፍቀሪኣ ዘይትፈልጥ፣ እዚ ኩሉ እዚ በደል እዚ ኸዓ ብሰንኪ ስርዓት ናይ መሪሕነት ናይ ትግራይ ዝተገብረ እዩ። መሪሕነት ትግራይ ቀዳማይ ቀታሊ ንህዝቢ ትግራይ እዩ። ሃገራዊ መንነት ኢትዮጵያዊ ከሒድዎ፣ ሃገራዊ መንነት ዘይኮነ ኣብ መሬት ኦሮሞ ኣምሓራ ከይነብር ብስሙ እናቐተለ እናሓረደ ሰብ ኣሳኪሑ። ኣብ ኤርትራ ከይነብር ከመይ ገይሩ ኤርትራዊ ጓሳ ኮይኑ ክነብር ሎሚ? ክቑረጽ ክሳዱ እንታይ ክገብር እዩ? መዓስከራት ኣሎ። ንሕና ኤርትራውያን ኣሕዋትና ኢና፣ ወሊድና ተዋሊድና። ምስ ትግራዋይ ዝተዋለደ ናይ ውልቁ እዩ። ሃገር ከም ሃገር፣ ሃገር ኤርትራ ግን ንሕና ተቓሊስና ሃገር ኣምጺና፣ ተቓሊስና ባንዴራ ኣምጺና፣ ተቓሊስና ልእላውነትና ዓቂብና። ንስኹም ከ ተጋሩ እንታይ ኣምጺኹም እስኪ ነግሩ። ሕቶ ንትግራዋይ፣ ንመኻን ኣእምሮ ትግራይ። ትግራዋይ ተቓሊስካስ እንታይ ኣምጺኻ? ሕቶ ንዓኹም እዩ። ዓባይ ሕቶ እያ እዚኣ፣ ዝኾነ ትግራዋይ ክምልስ ኣለዎ። ትግራዋይ ተቓሊስካስ እንታይ ረኺብካ፣ እንታይ ኣምጺኻ? እዚኣ ዝኾነ ትግራዋይ ክምልስ ኣለዎ። ትግራዋይ ተቓሊሱስ እንታይ ኣምጺኡ ወይ እንታይ ኣምጺኻ? ንሕና ኤሪትራውያን ተቓሊስና ሃገር ኣምጺና፣ ባንዴራ ኣንበልቢልና፣ ልእላዊት ሃገር ኣላትና፣ ኤርትራ ትበሃል ሃገር ኣላትና፣ መንግስቲ ኤርትራ ዝበሃል መንግስቲ ብዓለም ደረጃ ዝፍለጥ መንግስቲ ኣለና፣ ባሕሪ ኤርትራ ዝበሃል ወደባት ዓሳ ዝሕለቦ ኣለና፣ ማዕድናትና ወርቂ ዝሕለቦ መሬት ኣለና፣ ጻባ ዝሕለብ ዲጋታት ኣለና። ሃገር ከም ሃገር ኤርትራ፣ መንግስቲ ኤርትራ ተባሂሉ ዝጽዋዕ መንግስቲ ኣለና። ተቓሊስና እዚ እንታይ ኣምጺና? እዚ ኣምጺና። ትግራዋይ ተቓሊስካ እንታይ ኣምጺኻ? ትግራዋይ ተቓሊስካ ብሓሶት ንህዝብኻ ደንቂርካ። ትግራዋይ ተቓሊስካ ብሓሶት ንህዝብኻ ትሕቲ ሰብ ጌርካ። ትግራዋይ ተቓሊስካ ነቲ መንነት ዝነበሮም መንጢልካ መንነት ዘይብሎም ንህዝብኻ ፋሕፋሕ ኣቢልካ። ትግራዋይ ተቓሊስካ ምስ ኣሕዋቶም ኣባኢስካ። ትግራዋይ ተቓሊስካ ኣብ ምንታይ? ኣብ ናይ ውልቂ ግሩፕ ናይ ዓድዋ ተዋፊርካ ንህዝቢ ትግራይ ረምቦ ዘገዲፍካያ ትኸይድ ኣለኻ። ኩሎም እዞም ደቂ ዓድዋ ኣለዉ ድዮም መስለኩም? የለዉ። ድሕሪ ዓድዋ ናበይ ዝበሃል? ነንሕድሕድካ ምብላዕ። ስለዚ ዝኾነ ትግራዋይ ክምልሶ ዘለዎ ግን ትግራዋይ ተቓሊሱስ እንታይ እዩ ገይሩ? ባልጃ እኮ ኢኻ ሒዝካ ካብ ኣዲስ ኣበባ ሃዲምካ መጺኻ። ታብኡ ዝነበረት ታንኪ ገዲፍካያ፣ ታብኡ ዝነበረት ነፋሪት ገዲፍካያ፣ እቲ ዘቐመጥካዮ ገንዘብ ኣብኡ ገዲፍካዮ መጺኻ፣ እቲ ዝሰርሓኻዮ ገዛ ኣብኡ ገዲፍካዮ መጺኻ። እንታይ ኢልካ ትግራይ? ዘክር ናይ ሃይለ ስላሴ ስርሒት፣ ዘክር ናይ መንግስቱ ሃይለ ማርያም ስርሒት። ደንቆሮ ትግራዋይ፣ ዓምያን ትግራዋይ፣ ምስ ዘይመባእስቱ ድበኣስ ደንቆሮ ስለ ዘይተማሃረ ጥራይ። ህዝቢ ኤሪትራ ረቂቕ በሊሕ ከም መላጸ እዩ። ብጅግንነቱ ዝፍለጥ መሪሕነት ኣለዎ፣ ብብልሒ ዝፍለጥ ህዝቢ ኣለዎ። መኻን ኣእምሮ ትግራዋይ ግን 1000 ግዜ ክትሕሱ ኢኻ፣ 1000 ግዜ ነቲ ድሓሰኻ ኢኻ፣ ብኸምዚ ጌርና ከኣ ንበኩሎ ንሕና። ስለዚ መኻን ኣእምሮ ከኣ ድዘርኦ ድበቁል ኣብ ኤርትራ የለን። ሓሶት ተበዝሐ ተበዝሐ ኣብ ሰማይ ሕብሪ ኣይለክን፣ ጸሊም ኣይለክ፣ ቀጠልያ ኣይለክን። መኻን ኣእምሮ ዝዘርኦ ቃላት ከኣ ዝሓስዎ እንተሓስዎ ኣይበቁልን። ኣብ ነፍሲ ወከፍ ኤርትራዊ ሓንጎል ኣይበቁልን እዩ። ኣብ ትግራዋይ ከማን ኣይበቁልን እዩ። ደንቆሮታት ኮንኩም እምበር ኣክቲቪስት ናይ ትግራይ ወይ ከኣ እዞም ዲጂታል ናይ ትግራይ፣ መሪሕነት ናይ ትግራይ ደናቁር ኢኹም። ካብ ትሕስዉ ሃገርኩም ህነጹ። ካብ ትሕስዉ ህዝብኹም ኣምሕሩ። ካብ ትሕስዉ ንህዝብኹም እንታይ ግበርዎ? ወድብዎ። ንህዝብኹም እቲ ኩሉ ቀሚጥኩሞ ዘለኹም ገንዘብ ሃብዎ። ሬሳ ሬሳ ትጨንዉ ኣባኹም ምሳኹም ህዝቢ ክስቀል ዘይክእል ህዝቢ ትግራይ ኣብ 21 ክፍለ ዘመንሲ ሕጂ ንስኻትኩም ምሳኻ ስጋ ሕጂ ከማን ኣብቲ ዓድኹም ፖሊዮ ከማን ናጻ ዘይገበርኩም ዓድኹም ብሕክምና ዝሞትኩም፣ ብወታደራዊ ሞታይ ዝሞትኩም፣ ብሕርሻ መዳይ ዝሞትኩም፣ ብንግዲ ሞታይ ዝሞትኩም እንታይ ኣለኩም ድዩ? ንሕና እኮ ነብስና ዝኸኣልና ወታደራዊ መዳይ በፍንጫና ዝጥንቅፍ የለን። ሃመማ ናይ ትግራይ ሓልፍኒ ብጥቓና። ተተሓልፉ ነርኩም ርኢኹም ኢኹም እታ በላሕ ህዝባዊ ግንባር። ስለዚ ቀሊል መስለኩም ህዝቢ ኤርትራ መኻን ኣእምሮ ዝዘርኦ 1,000,000,000 ሓሶት ናይ ትግራይ ከኣ ኣይበቁልን። ከምቲ ስርናይ ትቕበልዎ ናይ ካናዳ ሪኢኹሞ ዶ ዓመተ ምህረቱ ዝሓለፈ? ከምቲ ዘይቲ ትቕበልዎ ወይ ዓደስ ሩዝ ትቕበልዎ 20 ዓመት ዝሓለፈ ዓመተ ምህረቱ፣ ናይ ትግራዋይ ሓንጎል ከዓ መኻን እዩ። ስለዚ መኻን ትግራዋይ ዲጂታል ወያነ ዝዘራእኹሞ ኣይበቁልን እዩ። ሓሶት ተበዝሐ ተበዝሐ ንሰማይ ሕብሪ ኣይለክን እዩ እሞ፣ ናይ ሎሚ ምሸት መደብና መደብ ደቂ ሓደ ልቢ ቀዳማይ ክፋል እዩ። ካልኣይ ክፋል ኣብ ዝቕጽል ምናልባት ህዝቢ ክትህልዉ ትኽእሉ ኢኹም፣ ዕድል ክበኩም እየ። ኣጸብቕ ኣቢልና ነዚ ህዝቢ ትግራይ ሕጂ ኸ ናበይ? መን ናብ ልዕሊ መን? ትግራዋይ ኢዝ ትግራዋይ። ትግራዋይን ኢቪል ወይ ሸይጣን ማለት ሓደ እዩ። ኣብ ልዕሊ ትግራዋይ ዘለካ ህዝቢ ኤርትራ ኸዓ ስኻ ኣለኻ፣ ደቅኻ ኣለዉ፣ ደቂ ደቅኻ ኣለዉ። ብቐይሕ ቀለም ክተስምረሉ ኣለካ። ትግራዋይ ነምሓራይ ሓዊ ይፈተወን ንዓኻ ክፈትወካ፣ ንኦሮሞ ሓዊ ኣየኽበረን ንዓኻ ከኽብረካ። መን ኢኻ ስኻ ኤርትራዊ? ትማሊ ትማሊ ነቲ ህዝብኻ 90,000 ህዝቢ ዝሰጎጎ፣ 90,000 ህዝቢ ክንደይ ሚልዮናት ገንዘብ ጥሪት ዝዘመተ፣ ትማሊ ትማሊ ስጋዕ ባሮንቱ ተሰነይ ኣስመራ ክንኣቱ ኢና፣ ንመንግስቲ ኤርትራ ደምሲስና ንህዝቢ ኤርትራ ክነጽንት ኢና ኢሉ ዝፈከረ ዑዕ ዝበለ ትግራዋይ እሱ ድዩ ሓውኻ? ሓውኻ እቲ ምሳኻ ደሎ ዳውን ዳውን ድብል ሓውኻ፣ እቲ ዳውን ዳውን እንዳይበለ ሓውኻ። ብጀካ ኤርትራዊ ንኤርትራዊ ካልእ ኣሕዋት የብልና። ትግራዋይ ማለት ቃል ብቓሉ እንድሕር ደሊኹም ልክዕ ዳይናሶር ማለት እዩ። ሓዊ ብመልሓሱ ጥዑም እናተዛረበ ንዓኻ ጉድጓድ ከዕበርተልካ። ሻዕብያ ዝጠለመ፣ ነቦታትና በዓል ራእሲ ወልደሚካኤል ዝጠለመ፣ ንህዝብና ምስኦም ኣመርዕዩ ዘውለደ ዝጠለመ፣ ጓሶትና ዝነበሩ ሕኦም ኣቦታትና ነቦታትና ቀቲሎም ሒዞሞን ዝኸዱ። ነዚ ትግራዋይ እዚ ኣነ ወሉድ ንወለዶ ፈለስጤን ምስ ሪኤል ክኾን ኣሎ ኤርትራዊ። መንጽር ነፍሲ ወከፍ ኤርትራዊ። ትግራዋይ ማለት ልክዕ ተመን ጌርካ ክትሪኦ ኣለካ። ትግራዋይ ምሳኻ ምንባር ማለት ተመን ሓቒፍካ ምሕዳር። ከም መትከል ሄኖክ ክሳብ ዘለኹ ብህይወተይ፣ ክሳብ ዘለኹ ብዛ ዓለም መትከል ናተይ ትግራዋይ ተመን ማለት እዩ ንህዝቢ ኤርትራ። በላዒ፣ ካሕዳም፣ ጠላም፣ ሰራቒ፣ ሓሳዊ ትግራዋይ እዩ። ንሕና ዝገበርናሎም ክፈድዩናስ ትረፍ ነዚ ክፉእ እዚ ትም እንተዝብሉ ከማን ወፅዓ እዩ ነይሩ። ዕዳ ክኸፍሉና ግብኦም። ኣዋልዶም ኣመርዒና፣ ደቆም ኣመርዒና፣ ሰብ ጌርናዮም። ህዝባዊ ግንባር ዕጥቂ ዕጢቑ፣ ቃታ ምሂሩ፣ ጨርቂ ለላታል የብላ ኢሉ፣ ፖለቲካዊ ንቕሓት ሂቡ፣ ብሉፃን ሕሩያን ከፊልና ኢና ንናፅነት ንትግራይ ሂብናዮ። ደንቆሮ ትግራዋይ ግን ኣይፈልጦን እዩ ነዚ። ባዕሉ ከም ዝሰርሐ ብሓሶት ነፍሕ። ሓሶት ናትኩም ግን ዋላ እንተተነፍሐ ኣብ መዓልቲ 30 መፅሓፍ እንተሓተምኩም ግን ሓሶት እዩ። ታሪኽ ዝበሃል የብሉን ትግራዋይ። ትግራዋይ ኣብዚ ተዋጊኤ ንደርጊ ስዒረ እየ ዝብለኒ ናይ ደቂ ዓድዋ ሓሶት ተዘይኮይኑ ምንጪ ዝበሃል የብሉን። ትግራዋይ እንድሕር ትሰርሕ ታሪኽ ነርካ ተትኾኑ ብሉፃን ሕሩያን ደቂ ትግራይ ኣበይ ከም ተረፉ ምፈለጥካ ቅድም። ነተን ብሉፃን ሕሩያን ዝኸፈለት ኣደ ምኽበርካ ቅድም። ሰማእታት ዕፅሚ ኣሪኻ መካነ ሰማእታት ምገበርካ ቅድም። ራውያ እንዳበልዐ ምቕባር ከማን ኣይትፈልጥን ኢኻ ትግራዋይ። ካብኡ እዩ ክብሪ ናትካ ድፍለጥ። ሓደ ስዉእ ናትና 10 ሰብ ኢኻ ትኸፍለሉ ንዑ ክተውፅእ። ኣብዚ እቲ ክብርታት ናትና። ስለዚ ትግራዋይ ክትዛረብ ከለኻ ዓቕምኻ ኢኻ ተዛረብ። ምስ መን ኢኻ ትዛረብ? ንመን ኢኻ ክትብትን ብሓሶት? ንመን ኢኻ ከተታልል ብሓሶት? ንዓይ ናይ ኤርትራዊ። ንዓይ ናይ ኤርትራዊ ትግራዋይ። እሞ ሃመማስ ንብሲ ንህቢ። ኣበደን። ህዝቢ ኤርትራ ሎሚ ኾነ ሓምለ ኾነ ከምዚ ንስኻትኩም ኣብዚ ማስ ሜድያ ተሓዊስኩም ናትኩም ሆ ሆ ትበለ ሓቂ ከይመስለኩም። ሓቂ ዘይምዃኑ ሪኢኹሞ እቲ ዳውን ዳውን ጽርግያ ጽርግያ ዝብል ነበረ እዩ። ነዚ ማዕኸን ትሪእዎ ኣለኹም ናይ ኮሮና መሊእዎ። ትስኹም ዳውን ዳውን ኢሉ ተኣምኑሉ ነቲ ማዕኸን ግን መሊእዎ እሱ። ምኽንያቱ ሃገሩ እዩ፣ ህዝቢ እዩ፣ ሕሊፉ ይህብ ንኤርትራዊ። ንዓኹም እንዳሓሰወ ከታለኩም ይኽእል እዩ፣ ከምቲ ናትኩም ሓሶት ሓቂ መስለኩም ይኸውን ስለ ትሕስቡ። ኔቨር ኤዘር ግን ኣብ መንጎና ደኣቱ እግዚኣብሄር ጸልኣሉ ጥራይ። ኣብ ጽንኩር ኩነታት ንሕና ከም ሓዊ ከም ወርቂ ኢና ንኹላዕ። ስለዚ ንሕና ኤርትራውያን ንበሃል ሰራሕቲ ታሪኽ፣ ሰራሕቲ ሃገር፣ ሰራሕቲ ሰንደቕ ዕላማ እዚኣ ኻ ትሪእዋ ዘለኹም። እዛ ኣብዚ ትሪእዋ ዘለኹም እዚኣ ናይ ኤርትራ እያ። ራያ ትግራዋይ ነዚ ክትርኢ ከለኻ ከምዚ መስቀል ድራያ ሸይጣን ክትብህርር ኢኻ። እዚ ብሉፃን ሕሩያን ዝተኸፍሉሉ እዩ። ከምዚ ንስኻ ትብሎ መሓመድ ዓዲ ይብሉን ዘይነብ ዓዲ ይብላን ከምኡ ይኮነን። ደንቆሮ ትግራዋይ ስኻይ ዓዲ ዘይብልካ፣ ተቓሊስካ ቁም ነገር ዘይብልካ፣ ምስ ሓውኻ ሕድሕድ ዘይብልካ፣ ንህዝብኻ እንዳሓሰኻ ትበልዕ፣ ንህዝብኻ እንዳሓሰኻ ስልጣንካ ተነውሕ፣ 5,000 ተቐቲልካ ንህዝቢ ትግራይ ትቐትል፣ ንህዝቢ ትግራይ ትጠልም፣ 30 ዓመት ተቓሊስኩም ጠሊምኩም ኣብ ኣዲስ ኣበባ ንብረት ዘሚትኩም ሰብ ቀቲልኩም ትግራዋይ ዕደ። ሃገር የብሉ፣ ታሪኽ የብሉ፣ ባንዴራ የብሉ፣ መንነት የብሉ፣ ዝሩ ጥፉእ መኻን ኣእምሮ ኢለ ኣለኹ ንሎም ምሸት። እሞ ቀዳማይ ክፋል ጽባሕ ኸዓ ንህዝቢ ዕድል ክህብ እየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ ኸዓ ኣኽብረኩም። ሓንቲ ክላወበኩም ዝደሊ ግን ኤርትራዊ መሳርዕኻ ኣደላድል፣ ሰጥ ኣብሎ። ነቓጽ ኩን። ነቓጽ ትፈልጦ ዲኻ? ኣብ መትከልካ ነቓጽ። ብዘይካ ኤርትራዊ ዘመድ የብልካ። ብዘይካ ኤርትራዊ ሓው የብልካ። ኣጽንዓዮ እቲ መሳርዕ ናትካ፣ ነቓጽ ኩን ኣብቲ ደለኻዮ። ንቕጽነት ንዓና ንኤርትራውያን መባልዕትና እዩ። ተሪር ኩን። ነቕ ወለቕ ዘለቕ ኣይትበል። ጓልካ፣ ወድኻ፣ ዓቢኻ፣ ንእሽቶኻ። መስመርና መስመር ሓዲድ ክኸውን ኣለዎ፣ ከምዚ ናይ ኣቦታትና። ስለዚ ኣብዚ ዕላማ እዚ ዝጸንዐ ህዝቢ ኤሪትራ ንዓለም ኣንበርኪኹ፣ ንዓለም ከኣ እንታይ ገይሩ? ሓመት ኣፍሲሱ። ግደፍዋ ነዛ ትማል ትማል ትልምን ዝነበረት በዓል ናቓታ ድምሃርናዮ። 1000 ግዜ ሓስዉ ንሳቶም። 1000 ግዜ ክሕስዉ እዮም። መኻን ድዘርኦ፣ መኻን ኣእምሮ ድዘርኦ ቃላት በቁል እዩ ኣብ ኤርትራዊ ድብል ትሓስብ ዘሎ ጥራይ ትግራወይቲ ደድ ወለደቶ እዩ። ትግራወይቲ ደድ ወለደቶ ብእግሩ ዝተወልደ እዩ፣ ከምኡ ዝኣምን። ኣብ ልዕሊ ኤርትራዊ ግን እዚ ረሲእነት ጥራሕ፣ ዕብዳን ጥራይ እዩ። ስለዚ ከምቲ ወትሩ ድብለኩም ክብርን ሞጎስን ነቶም ንስለይ ንስለኹም ኢሎም ዝሓለፉ፣ ንስለ እዛ ባንዴራ ዝሓለፉ ብሉጻን ሕሩያን ጀጋኑ ሰማእታትና ኹን። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ነቲ ዘይጸዓድ ህዝብን መንግስትን ኤርትራ ኹን። ዓወተ እግሪ ርሒብ ገቢል ኤሪትሪያ ብሃገራዊ መዝሙር ንትግራዋይ መልእኽቲ ኣለዎ። ጽን ኢልኩም ከኣ ስምዕዎ። እንታይ እዩ ድብል ዘሎ መዝሙርና? ናበይ ገጹ ይኸይዱ? ናበይ ከ ይኸይድ ኣሎ? እዚ እንታይ ምዃኑ ክትፈልጥዎ ንትግራዋይ በዚ ገይረ ከፋንወካ እየ። ስምዓዮ፣ ጽን ኢልካ ክትሰምዖ መታን እየ። ኦኬ።